ኣስመራ እዚ ሃብታም ደበዝሕ ሃብታም ዝመስል። ሃብታም ድመስል። ኣራይ ካልእ ገዛውቲ ገለ ገዲፍናልኩም ኣብ ባንኪ ምቕማጥ ገንዘብ ገለ ባኖ ምኽዳን ከዓ ክትከልኡና ዘምፅኦ እንዲ። ሕጂ ዶ ኣየር ኮንዲሽን ክንገብር ኮይና ከም ባፅዕ። ርኹብን በዓል ፀጋ፣ በዓል ፀጋ ዝበሃል ዝውረስ ዘለዎ እዩ። ሙሉእ ኣይኮነ፣ ሰብ ከገልግል ይመፅኡ ብዚ። እዚ ብመለኮታዊ እምነት ክትመዝኖ ከለኻ ኣብ ክስታይ ዝሓፅበኻ ኣብ ጥስቲ ገለ መለ ገለ ዘለና። ሕጂ ክእለት እዩ። ቅቡል ገፅ ኣሎ፣ ዘይቅቡል ገፅ ኣሎ። ከምዚ ጥሙይ ገፅ፣ ዘየረድእ ገፅ ድሕር ኣብቲ ናቶም እምነት እቲ ተሓታ እውን ልምሉም እዩ፣ ደስ ይብለካ፣ ይወፀልካ። ናብ ፀጋ ክትሓልፍሲ ኣእምሮ ሓትት፣ ብስለት፣ ስነ ስርዓት፣ ኣገባብ ኣካይዳ። ሰላም ኣብ ኩሉ ኩርናዓት ትርከቡ ፍትዋት ተኸታተልቲ ህድሞና ነባሪት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎማዓንቲ ከዓ ሓደ ጋሻ ሒዘልኩም መፂአ ኣለኹ። ከም ትፈልጥዎ ክቡር ተዋዛያይ ኣቦና ኣያና ወዲ ጀበሊ ሒዘልኩም መፂአ ኣለኹ። እዛ ኣቦና ሲ ገለ ዕርቀሪ ኣብሊ ኣያና በል። ኣያና። ዝያዳ ኣሪጎም ካ ይብሉና። ኣያና። ኣያና ሓይሹ። ሕራይ፣ ኣያና ወዲ ጀበሊ። ከምዚ ወዲ 40 ዓመት ገለ። ሒዘልኩም መፂአ ኣለኹ። ኣብ ዝሓለፈ ዝሃብኩምና ኮመንት ኩሉ ኣንቢብናዮ፣ ሃናፂ፣ ኣዝዩ ሃናፂ መሃሪ እዩ እሞ እቲ ዝሃብኩምና ኮመንት ኣብ ግብሪ ክነውዕል ኢልና ድማ ከም ብሓድሽ ሒዝናልኩም መፂና ኣለና። ብጠለብኩም ኣዚና ኸ ንደገፍኩም ነመስግን። ከም ኩሉ ግዜ ኸ ተኸታተሉና። ይቐኒለይ። ዋ፣ መቸም ዝኾነ ኮይኑ በዚ ዝገበርኩምና ንሕና እውን ተዓዘብትና ብኣና ምስጉናት ኮይንኩም ዕጉባት ኮይንኩም ኩሉ ግዜ ምስጋና ብትሰዱልና ብጣዕሚ ኢና ነመስግነኩም። ንሕና እውን ዘለና ኩሉ ንስኻትኩም ክትመክሩሉ ትኽእሉ፣ ንስኻትኩም ክትጥቀሙሉ ትኽእሉ ዋዛ ኮነ ቁም ነገር መቸም ብክእለትና ክንዝርግሓልኩም ኢና። ካብኡ ዝተረፈ እናመስገና ስራሕና ክንጅምር ኢና። ከመይ ውዒልና? ደሓን፣ ፅቡቕ ፅቡቕ ውዒልና። ሃሩር ከመይ ኣሎ? ሃሩር እንድዒ፣ ቀደም 124 ማይልስ እዩ ዝረሓቐ ካብ መሬትን ከማይን። ዳሕራይ እቲ ትምህርቲ ዝብሎ እንዲ እቲ ስነ ፍልጠት ዝብሎ ካብ ፀሓይ ንመሬትሲ ብ8 ደቂቕ እዩ ብርሃን ዝብል ገለ ብሉ። ምናልባት ፀሓይ ቀሪባ ከይትኸውን ገለ ብልበተን ቁሩብ ትምህርቲ ዝሃቡና ሓደ ለውጡስ ኣሎ እምበር ኣብዚ ንነብረሉ ኣስመራሲ ከምዚ ሙቐት እዚ ርኢና ኣይንፈልጥን ማለት እዩ። ከምዚ ኣነ ሙቐት ኣብ ኣስመራሲ ብዙሕ ዓመታት ተቐሚጠ ይመላለስ ከዓ ነይረ። ወዲ ኣስመራ ከይብሉና ከዓ ኣስመራ ወሲዱልና ከይብሉ፣ ወዲ ኣስመራ ምዃንሱ ይኽፈሎ እንድዩ፣ ዋ ዘይዓበየሉ ዕርዩ ገለ ከይብሉ። መቸም ሻንዳሻ ክንሰርሕ ንመላለስ ነርና እንዲና። ካብ ኣስመራ ንደቀ ምሓረ ገለ ንመላለስ ስለ ዝነበርና ኣብ ኣስመራ ከምዚ ሙቐት ርኢና ኣይንፈልጥን፣ ሓድሽ ዓይነት ስለ ዝኾነ። እወ፣ ሙቐት ኣሎ። እሞ ሓያል ሙቐት እዩ። እንድዒ፣ ምናልባት እዚ ናይ ኣትሞስፌር ክስታይ ድዩ? ዳሕራይ ገሊኡ ሰብ ከዓ እንታይ ይብል፣ ኣብ 100 ዓመት ስለ ዘይነስተውዕለሉ እምበር ዓለም ባህራ ትቕይር እያ። ትቐርብ ድያ፣ ትርሕቕ ድያ፣ ትዓሙቕ ድያ፣ ትሕት ትብል ድያ፣ ንጎኒ ትኸይድ ድያ ገለ ዘሎ ኣብ 100 ዓመት ገለስ ቁሩብ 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 ባህሪ ቅይር ትብል። ግን እዚ ካብ ባህሪ ሕሉፍ ኮይኑ ሕጂ ከዓ እንታይ ይብል ኣነ ገለ ምናልባት እዚ ናይ ይብል ብናተይ ግምት ማለት እዩ። ምስ ብዙሓት ምሁራት ንፀጋጋዕ እንዲና ዝዛረብዎ ገለ ትኪ ገለ ዝበሃል ምሻ ኣሎ። ንሰማይ ዝሽፍኖ ከምዚ ነገራት ኣሎ። ንሱ ተቐዲዱ ይኸውን። ኤር ፖሊሽን። ኤር ፖሊሽን ከምኡ ናይ ኣየር ብከላ። ኦዞን ግሪን ሃውስ ኢፌክት ማለት። ከም ማለት እዩ። ሕጂ እዚ ፀገማት እዚ ምናልባት ነቲ ሙቐት ኣጉዲድዎ፣ ነቲ ዘይባህርያዊ ሙቐት ገለ ንርኢ ኣለና ኢለ ይስምዓኒ ማለት እዩ። እወ፣ ሓቅኻ ኣለኻ ወዲ ጀበሊ፣ ፅቡቕ መግለፂ ኢኻ ትህብ ፀኒሕካ። ክቡራት ተኸታተልቲ እውን ኣብ ዝተፈላለየ ክፍልታት ናይ ዓለም ትቕመጡ ማለት እዩ። ብዓለም ለኻዊ ደረጃ ከም ዝንሪኦ ዘለና እቲ ናይ ኩነታት ኣየር ናብ ሙቖት ገፁ እዩ ከይዱ። ዋላ ተኸታተልቲ ኩዕሶ መጠን ከም ምዃንኩም እውን ኣብቲ ናይ ካምቢያ ማለት ፍርቂ ዕረፍቲ ዝነበረ እንደገና ከም ፍርቂ ከዓ ኣትይዎ ኣሎ ማለት እዩ። ሃይድሬሽን ብሬክ ተባሂሉ ሲ ኣብ ዕረፍታ ካብ ካምቢያ ነበረ ሲ ዳብል ዕረፍቲ ኮይኑ ማለት እዩ። ዋላ ኣብ ናይ ቱር ዲ ፍራንስ ከማን ካብ ዘሎ ሙቐት ንላዕሊ እንተወሲኹ ክቋረፅ እዩ ዝብል መምርሒታት ተዋሂቡ ኣሎ። ከምዚ ወዲ ጀበሊ ክብለና ፀኒሐ ናይ ግሪን ሃውስ ኢፌክት እውን ኣለዎ ማለት እዩ። ግን ከምቲ ብሂል ካብ ቦቦታትና ዝፀንሐ ብርቱዕ ዋዒ ተሎስ ርሑስ ክራማት እዩ ዝበሃል እሞ ርሑስ ክራማት ክመፀና ይምነ። ትምህርቲ እውን ፅቡቅ እዩ ኣብ ዓለም ስለ ትምዕብለሉ። እቲ ክትመሓረሉ ኢልካ ትገብሮ እዩ መለኮታዊ። ዋላ በቲ እምነት፣ በቲ ካልኣይ እምነት፣ በቲ ሳልሳይ እምነት ይኹን እሲ ከከም ኣገላልጻኻ እንዲኻ ትገልጾ ንፈጣሪ። ግን ኣብ ዓለም ንኽጥዕመካ ኣይኮንካን መለኮታዊ እምነት ትኽተል፣ ኣብ ሰማይ ንኽትመሓር እዩ። እዚ ናይ ዓለም ኩነታት ከዓ ከምቲ ንኹልና ዝፈጠረ ስለ ዝፈጠሮስ ምናልባት ናቱ ምሕረት የውርደልና ክኸውን ማለት እዩ። ኣሜን። እዚ ንሪኦ ዘለና ሲ ብዙሕ የሰክፈካ እዩ ማለት እዩ። ማይ ክሰኣን ይኽእል፣ ማይ እንተተሳኢኑ እውን ህይወት የለን ማለት እዩ። ማይ ማለት ህይወት ማለት እዩ። ኩሉ ብማይ እዩ ኖ ክትነብር ብማይ ገለ መለ፣ ወላ ፍጥረትና ብማይ እዩ። ቅድም ድቂ ትኸውን ድሓይ ድቂ ማይ እንድዩ፣ ንዓይ ደም ትኸውን ድሓይ ይኹን። ስለዚ ማይ ኣብ ኩሉ ስለ ዝኣቱ ህይወት ስለ ዝኾነ ብማይ ክምሕረና ንፈጣሪና ንጽበ ማለት እዩ። ኣሜን ኣሜን። ከም ኣፍካ ግበሮ፣ ከም ቃልካ ግበሮ። ሃሩር ከይኮነካ ኢለ እኮ እየ እዚ መሽረፈት ኣምፂአ። እወ፣ እንታይ ደኣ ከምኡ እዩ። ግዜ ዘምፅኦ እንዲ። ሕጂ ዶ ኣየር ኮንዲሽን ክንገብር ኮይና ከም ባፅዕ፣ ምናልባት ዝቕየረልና ክሳዕ ዝቕየርና መሽረፈት ናብ ኣየር ኮንዲሽን ንቕይሮ። ቀሪብና ኢና። እስከ ምስዛ ሃሩር ትኸይድ ዕላል እስከ ዕለኒ። ኣብ ህይወትካ ብዙሕ ከባቢታት ተጓዒዝካ እንዲኻ? እታ ዝያዳ ሙቐት ኣለዋ ኢልካ ዘስተማቐርካያ ቦታ? እዋ፣ ኣነ ባፅዕ ከይደ፣ ዓሰብ እውን ከይደ ነይረ። ዓሰብ ከይደ፣ ባፅዕ ከይደ፣ ሱዳን ከዓ ከይደ ነይረ። ኣብ ሱዳን እውን ዝተፈላለየ ቦታታት ኣሎ። ግን እንተይ ከምዚ ዘስተማቐርክዎ ድዩ ዋላ ብጌጋ ድዩ ብልክዕ ገለ ኣቑርደት ዝበርትዕ ሃሩር ተሰሚዕኒ። እንታይ ከም ምዃኑ ደኺመ ድየ ከይደ ኮይነ ተሰነይ ድሓን። ዓሰብ እሞ ካብ ባፅዕ ይሓይሽ። ዓሰብ ዶ ይሓይሽ? ዓሰብሲ ካብ ዓሰብ ሰቒር ንዓሰብ ከቢር ብእግረ ይኸይድ። ክንምንታይ ኪሎ ሜትር ማለት እዩ? ማለት ሲ ዋላ ክምለስ ከዓ ይመላለስ፣ ዋላ ገለ ሒዘ ዋላ ተዛዊረ ይመላለስ ማለት ሲ ሙቐት ናይ ዓሰብ ተቐያያራ እዩ። ሓንሳብ ጥዑም ንፋስ ገለ ኣለዎ፣ ግን ገሊኡ ስበኸት ኣነ ዓሰብ ብንፋስ ካብ ባፅዕ ዓሰብ ይጥዕም። ዓሰብ ዝያዳ ሃሩር፣ ባፅዕ ዝያዳ ሃሩር እዩ ካብ ዓሰብ። ወግን ትኽክል ኣለኻ። ዝኾነ ገያሻይ ኣውቲስታ ገለ ዋላ ካብ ዕላላት ናይ ሰብ ሰምዖ ኣቑርደት ኣዝያ ከቢድ እዩ። ከቢድ ሙቐት ዘለዋ። ኣቑርደት ማይ እንተዘየሎ ኣይትነብርን ኢኻ፣ ክትሕፀብ ኣለካ። ሰዓት 9 ትሕፀብ፣ ሰዓት 11 ትሕፀብ፣ ሰዓት 1 ትሕፀብ። ቀርብ እቲ ማይ መዓስ ኢኻ ተዕርፎ? ሰዓት 4። እንድሕር ተሰነይ በፂሕካ ደኣ እሞ ተሰነይ ፎኪስ ኢልካዮ እቲ ሙቐት። የወ፣ ምስ ኣቋርደት ከመዛዝኖ ከለኹ። ምስ ኣቑርደት ኣማዛዚንካ ዋላስ? ምስ ኣቑርደት ኣመዛዚነ ተሰነይ ሓይሽ። ሱዳን ከይደ ነይረ ኢልካ ነይርካ። እወ፣ ሱዳን ከሰላ ደሓን እዩ። ካርቱም ከ? ካብ ከሰላ ካርቱም እንታይ ጌጋ ክልኣለይ ኣነ ወይ ደኺመ ድየ ዝኸይድ ኮይነ ወይ ምናልባት ካርቱም ሃሩር ብርቱዕ። የመን ከ ተዛዊርካ ዶ ትፈልጥ? ታሪኻዊ መጻጻኢ እኮ ኣቦሓጎይ የመን እዩ። እዋ፣ የመን ከ ከመይ? እወ፣ የመን ቀደምሲ ኣብዚ ቀደም እዮም ኣትዮም ኣቦሓጎታትና። ቀደም ማለት ጥልያን ይምጽእና። ጥልያን ኣምጽእና። ቀደም ጥልያን ንኤርትራ ክሕዛ ከሎ ገለመለ፣ መብዛሕትኡ ግዜ እዞም ጽጉማት የመናውያን ገለመለ ለዝነበሩ ከም ኣዋጅ ገይሩ ከም ዝስራሓሎም በለ ምስ ተባህለ ስእነት ስለ ዝነበረ፣ ኣብ የመን ከዓ ወፅዓ ነይሩ። ከምዚ ደረጃታት ነይሩ። ውፁዓት ሕብረተሰባት ስለ ዝነበሩ ካብቶም ውፁዓት ሕብረተሰባት ናብዚ መፂኦም ኣብዚ ተቐሚጦም ብ18 ክፍለ ዘመን መጨረስታ ኣብ 19 ክፍለ ዘመን መጀመርያ ኣብዚ ኣትዮም። ኣብዚ ሕጂ ከም እንታይ ኣትዮም መፂኦም? ከም ሸቃሎ። ሕጂ ከም ሸቃሎ፣ ሕጂ ንሳቶም ውፁዓት እንድዮም፣ ካብ ውፁዓት ስድራ ቤት ከዓ ወልዱኻ ማለት እዩ። እወ፣ ኖ፣ ውፁዓት እንድዮም ንሳቶም፣ እቶም ካብ የመን ዝመፁስ ውፁዓት እዮም መብዛሕቶም። ምናልባት ገለ ገለ ካብ ዝኾነ ኣብ የመን፣ ሕጂ ብኸመይ ትርዳእ መሲልኪ? ምናልባት ሰብ ክፈልጦ ኖ፣ ብዙሕ ነገራት ንሓውካስ ክትገልፀሉ ኣለካ። ሕጂ እቶም የመናውያን ኣብ የመን ቦታ ዘለዎም መጀመርያ ኣብ ፌደሬሽን ከይዶም፣ ምኽንያቱ ሓለፋታት ረኺቦም ነይሮም። እቲ መግዛእቲ ናይ ጥልያን ምስ መፀሲ ንሶም ስለ ዝግዝእሉ ገለ መለ ገለ ንሳቶም ዝበልዎ ስለ ዝሰምዕ ንዖም ቦታ ሂብዎም ኖ። ፅቡቅ እዮም ነይሮም። ይሽቅጡ የብሉ ገለ መለ ገለ ፅቡቅ ሓለፋ ነይርዎም። መቸም ከም የመናውያን ከም ናቱ ኣገልገልቲ ናይ ጥልያን ማለት እዩ። ሕጂ ጥልያን ምስ ከደ ኣብ 1941 እንግሊዝ ምስ መፀ እቲ ሓለፋ እውን ኣይተረፈን፣ ዳርጋ ከም ናይ ጥልያን እዩ ገለ ነብር። ኣብ ፌደሬሽን እቶም ስድራ ቤት ዘለዎም ኣብ የመን ርእ ሕጂ እቲ ፍልላይ ናይ ወዲ ሰብ ርእ፣ እቶም ስድራ ቤት ዘለዎም ኣብ የመን፣ እቶም መሬት ኣብ ዘለዎም ኣብ የመን፣ እቲ ሓለፋታት ቁሩብ ምስ ጎደለ ፌደሬሽን ንየመን ከይዶም ኣለዎም ማለት። ሕጂ ጥርኑፍ ስድራ ቤት እንታይ ድዩ መስካ፣ ኣብ ዝኾነ ዓዲ ጥርኑፍ ስድራ ቤት ኣሎ፣ ፋሕ ዝበለስ። ጥርኑፍ ስድራ ቤት ከመይ ማለት እዩ? ኣሞይ፣ ሓትነይ፣ ወዲ ሓወቦይ፣ ወደኮይ፣ ምትሕብባር፣ ምሻለከ ገዛውቲ ትተሓቋቆፍ። ትተሓቋቆፍ። ወልዳይ ከ እንታይ ጎዲልዎ? ወልዳይ ክብለጽ ኣይመጽን እዩ። ኣደይ ለተብርሃን ከኣ ክህብኦ ከለዋ ንጃህራ ይብኦንን። በል ኪድ፣ ካባኻ ንላዕሊ ሓውና የብልናን። ወዲቕና ክንርእየካ ስለ ዘይና ኣዋጺኻ ገለ። ሕጂ ከምኦም ዘይኮኑ ከ ኣለዉ። ዘይጥርኑፋት፣ እዞም ዘይጥርኑፋት ስድራ ቤት ኣብ የመን ዓበይቲ ገዛ ዘይኮኑ ተሪፎም። ኣብዚ ተሪፎም። ኣብዚ ሓቂቖም። ምኽንያቱ ኣብቲ ከይዶም ዝረኽብዎ ስለ ዘይብሎም፣ ማለት ኣብቲ ኣመዛዚኖሞ። ኣብቲ ቦታ እቲ ክብረት ዘለዎ ቀልጢፉ እዩ ዝኸይድ። ከምኡ ኣህዛብ ኣሎ ማለት እዩ። እዚ መብዛሕትኡ ግዜ ኣህዛብ ዝጠፍእ ኣብቲ ዝነበርዎ ቦታ ባይታ ዘይብሎም እዮም። ሕጂ ኣብ በዓል የመን ናይ ጎይታ ጎይታ ኣሎ፣ ጎይታ ኣሎ። ናይ ጎይታ ጎይታ፣ ጎይታ፣ ወዲ ቀቢላ፣ ጎደሎ ከዓ ዝበሃል ኣሎ። ጎደሎ ሕጂ ብዙሕ ጽልዋ ዘይብሉ፣ ከምዚ ጸብሒ ዝሰርሕ፣ ዝለኣኽ፣ ብዙሕ ኣብ ውግእ ዘይረአ፣ ገለ መለ። መብዛሕትኡ እቶም ኣብዚ ዝነበሩ ኣቦታትና ከምኡ ጸገማት ዝነበረ፣ ብዙሕ ጽልዋ ዘይነበሮም፣ ዘረብኦም ዘይስማዕ ስለ ዝኾነ ኣብዚ ኣምጣጢሖም ተቐሚጦም። ካብዚ ዶ የመን ክጥዕመና ኮይኑ ኣብዚ ሕሸና ኢሎም፣ ገሊኦም ትግረ መሲሎም፣ ገሊኦም ትግርኛ መሲሎም ተሓዋዊሶም ማለት እዩ። እቶም ኖ ኣብትስ ቦታ ኣለና፣ ኣብቲ ዝያዳ ንኸብር ዝበሉ ከዓ ገዲፎሞ ኸይዶም። ሕጂ ንስኻ ካብ መኖም ኢኻ ማለት? ኣብ እንታይ ድኣ ኣነ ኣብዚ ኮፍ ኢለ ዘይከይድ ደኣ የመን፣ ኣነ ኣቦይ ዘይከደስ ኣነ ኸይድ። ከተውፅኣ ስለ ደለኹ እኮ እምበር ጠፊእኒ እወ፣ እኮ ኣነ። ንምሳሌ ሕጂ ሲ ኣቦይ ከማን ተፀጊሙ ገለ ምንም ምስ ብርቱዕ ገለ ይኸይድ እምበር፣ ቀልጢፉ ዝኸይድ እኮ ዘለዎ እዩ። ዘለዎን ዘይብሉ ምስ በሃል። ሕጂ ዘለዎ ቀልጢፉ ይኸይድ፣ ዘይብሉ ግን ከመይ ገይሩ እሞ ክኸይድ? ወላ ሓደ፣ ኩሉ ሓደ እዩ ንዕኡ። ኣብኡ ከይዱ እዚ ኮፍ ኢሉስ ሓደ እዩ። ኣብቲ እውን ከም ጎደሎ እዮም ዝርእይዎ። ኣብዚ ድማ ማለት ካብ ገለ ዝመፀ ኢሎም እዞም ትርር ዝበሉ ገለ መለ ኣብ ኤርትራ ከዓ ይብሉኻ እዮም ኖ። ጀበል እንድኻ፣ እንታይ ኣተወካ? ገለ ዝብሉኻ፣ ኪድ ማለቶም ኣይኮነን። ቀሰ ኢልካ ንበር፣ ደረጃኻ ትሕዝ ዝበለ እዩ ማለት እዩ። ሕጂ ሲ እንታይ ማለት እየ? ኩሉ የመንሲ ሓደ ማለት ኣይኮነን። ሕቶ ናይ ዋዒ እንድያ ነይራ፣ ግን ምስቲ ብዙሕ ኣፍልጦ ናይ ወዲ ጀበሊ፣ ከምኡ ገይረ ጠጠው ተዘይቢለ ብዙሕ ሰፊሕ ዕላል እዩ ክዕለኒ። እስከ ወዲ ጀበሊ፣ ናብ ትውልዲ ሃገርካ ናይ የመን ኢኻ ወሲድካኒ ጸኒሕካ። ናብታ ኩነታት ኣየር ዶ ምልስ ከብለካ? ኧረ። የመን ረጊጽካያ ትፈልጥ ዶ? እወ። ኬድካ ትፈልጥ ኢኻ? ከይደ እወ። ስለዚ ካብተን ኩለን ዝረገጽካየን ከባቢታት፣ ካብ በዓል ኣቑርደት፣ ሱዳን፣ የመን፣ ዝተፈላለየ ቦታታት፣ እስከ እታ ኣዝዩ ሙቐት ኣለዋ ትብላ ቦታ ግልጽ ኣብለለይ። ኣነ ኣብ የመን፣ ሰንዓ ዝበሃል ልክዕ ከምዚ ክላይመት ናይ ኣስመራ እዩ። በባኻ በባኻ ትዕዝ ከምዚ ጠና ናብ ቀይሕ ባሕሪ ስለ ትቐርብ ከምዚ ናይ ከረን ክስታይ ኣለዋ። እንታይ ከምኡ ከጽንዕ እኮ ኣነ ስራሕ ጠፊእኒ መካን። እንታይ ከምኡ እየ ዘጽንዕ ዘይብልካ? ህዝቢ ከመይ ይቕመጥ፣ ህዝቢ እንታይ ይወቕዖ? ክንዲ ሓፃውንቲ ከመይ ጌርካ ትጸርቦ ክንዲ ዝፈልጥ፣ ተጸሪበ ጠጠው ኢለ ብዘረባ ተጸሪበ። ሕጂ ኣብኡ ምስ ከድኩ ገለ እቲኣስ ንኸረን ትጥመጠን። እታ ዋና ከተማ ከዓ ነስመራ ተምሰልስል። ቁሩብ ብርቱዕ ኣለዋ ገለ መለ፣ እንድሕር ጃኬት ዘይጌርካ፣ ገለ እንድሕር ዘይጌርካ፣ ኣብ ሰንዓ ክትነብር ኣይትኽእልን ኢኻ። ካብኣ ሕልፍ ኢልካ ከዓ ባጅል ትበሃል ኣላ። ንሳ ከዓ ከምዚ ናይ ጊንዳዕ ኣየር ኩነታት። ጊንዳዕ ሕጂ ሃሩር ዝኾነሉ ኣሎ ኣዋርሕ፣ ከቢድ ሃሩር ዝኾነሉ ኣሎ፣ ውሑድ ግዜ ማእኸላይ ሃሩር ከ ኣሎ። ናይ ጊንዳዕ ክንዲ ባጽዕ ኣይመጽን እዩ። ሕጂ ባጽዕ ሃሩር ክኾነ እንከሎ ንጊንዳዕ ይመጹ። ከምኡ ዓይነት ከምዚ ናይ ኤርትራ ኣቀማምጣ ኣለዎ ማለት እዩ። ናይ ማለት እየ። ሕጂ ዝወዓየት ዓይነት እያ? ዝወዓየት ግን ኣነ ኮይኑ ተሰምዓኒ፣ ደኺመ ግዲ መጽየ ኮይነ ኣቑርደት ክመውት ደልየ። ኣቑርደት ክመውት ደልየ። ካብ ሱዳን ንላዕሊ? ካብ ሱዳን ንላዕሊ። እንድዒ እንታይ ከም ምዃኑ። እንድዒ ዓሶ ድየ ሓሚመ ነይረ ኮይነ ሽዑ ወይ፣ ጽቡቕ ኣይቀንኹን፣ ካይበላዕኹ ቅዲ ቀንየ ንሳ ተሰሚዓኒ። ሃሩር ከም ኣቑርደት፣ ኣቑርደት እየ። ኣነ ሃሩር ክዝክር ኣቑርደት እየ ዝዝክር። ክንደይ ጌርካ ኣብ ኣቑርደት? ኣብ ኣቑርደት ዳርጋ ወርሒ ገይረ፣ ሰዓት 11፣ ሰዓት 9፣ ሰዓት 2 ካይተሓጸብኩ ኣይሓልፍን እዩ እምበር፣ ብዙሕ ማይ ከማን ኣይፈቱን እየ፣ ሓቂ ሓይሽ። ኖ፣ ኖ፣ ማለት ኣይኮነን። ማለት ጽርየትሲ፣ ድሩት ጽርየት እዩ ዘለኒ። እምብዛ እንድሕር ጸርየ ገለስ፣ ከምዚ እንድዒ፣ ከምዚ ዝቕለጥ ገለ ኮይኑ ስለ ዝስምዓኒ፣ እወ፣ ደሓን እየ ማለት እዩ። ኣብ ክልተ መዓልቲ፣ ብሰለስተ መዓልቲ እየ ዝሕጸብ። ከምዚ ንጎ ንጎ ዝሕጸብ ገለ ሰብ ተርእየስ፣ ከምዚ እንታይ እዩ፣ እንቁርዖብ፣ ኖ፣ ኖ፣ እንቁርዖብ ድዩ ተቐይሩ? ገለ ይብል። እምብዛ ነቲ ኣፍልጦ ናይ ጸርሲ፣ እንድዒ ግዲ ማይ ብዙሕ ዘይነበረና ኮይኑ፣ ኣይለመድናዮን ግዲ ኮይና፣ ደሓን ኢና፣ ኖ። ዳሕራይ ከኣ በዓል ኣደይ ከኣ ኣብ ክስታይ እየን ዝሓጽባና ነይረን። ኣይጥዕመንን እዩ፣ ኖ። ከምዚ ባኞ ገለ ኣይነበረናን። ኣብ ደቀምሓረ ከለናስ ኣብ ክስታይ እየን ዝሓጽባኻ። ኣብ ጥስቲ ገለ መለ ገለ ሽጉሩ በዝሕ ገለ ጭው የብለኻ ገለ። ሕጂ እቲ ምሕጻብ ሽግር ይኾነካ። ምኽንያቱ ጭብ የብለኻ። እቲ ማይ ከኣ ስለ ዝውሕደን ከምዚ ይግንጭባኻ፣ ኖ። መን ይንጩ ደብላኻ? ጮ የግንጭባኻ በቲ ማይ። ተሓጸብ፣ ረሳሕ፣ ገለ ምሽ ይብላኻ። ወይ ምሕጻብ ባ ሽግር ኣለዎ ኢልካ። እዞም እናተሓንቀቑ ዝተሓጸቡ፣ ንሳቶም ከምዚ ትሪፍሪፍሪፍ፣ ኣጆኻ ዝወደይ፣ ቀስ ጌርካ ተሓጸብ። ውዑይ እኳ ድዩ እቲ ማይ፣ ዝሒሉ እኳ ኣይብላን እየን በዓል ኣደይ። ሽግር ስለ ዝነበረ፣ ጭው፣ ተሓጸብ፣ ረሳሕ፣ ምሕጻብ፣ ረሳሕ እናበላ ተሓጸብ። ወይለይ፣ ምሕጻብ እውን ውግእ ኣለዎ እባ ኢልካ። ግን ንጎ ንጎ ዝሕጸቡ ኣለዉ። ኣታ ወዲ ጀበሊ፣ ዕድመ ወሲኹ እኮ ምሳኻ ስሒቐ። ዋው፣ ናይ ጉዳይ እንታይ ደኣ? ክቡራት ተኸታተልትና፣ ከምዚ ወዲ ጀበሊ ክብለና ዝጸንሐ እዩ። ኣብ ሱዳን፣ ኣብ የመን፣ ኣብ ኣቑርደት፣ ኣብ ኩሉ ተዃሊሉ ናቱ ርእይቶ ሂቡ ኣሎ እሞ፣ እስከ ንስኻትኩም ከ እንታይ ትብሉና? ካብ ዝፈተንኩሞ ክፍልታት ዓለም ድዩ፣ ካብ ኣቑርደት ድዩ፣ ዋላ ካብ የመን ድዩ፣ ዋላ ካብ ሱዳን፣ ኮመንት ጸሓፉልና ኢኹም። ሓቢርና ክንመሃር ክንፈልጦ ከኣ። ወዲ ጀበሊ፣ ምሳኻ ሰሓቕ ጥራይ፣ ትምህርትን ሰሓቕን። የቐንየልና። መጀመርያ ከምኡ እንድዩ፣ ትምህርቲ ንምንታይ ድዮም ትምህርቲ ዳ ዕረፍቲ ዝቡኻ? ስለ ዝኸብደካ ሲ፣ ኺድ ተጻወት ወይ ሻሂ ስተ ስለ ዝብሉኻ፣ እቲ መተንፈሲ ኸኣ የድልዮ እንድዩ። ብዙሕ ጸቕጢ ኸኣ የድልን እዩ። ብዙሕ ብጣቋ፣ ሕጂ ብጣቋ እንድሕር ዛርብካ ጦቕ እኮ ትብልኻ። ባላንስድ ምዃኑ እዩ ጽቡቕ። ህይወት መተንፈሲ ስለ ዘድሊ፣ ኩሉ ወዲ ሰብ ከኣ ሙሉእ ኣይኮነን። ከመይ? ወዲ ሰብ ሙሉእ እንተዝኸውን ኣይምኣረገን፣ ኣይምሞተን። ወዲ ሰብ ሙሉእ ከም ዘይምዃኑ በዚ ግን ወዲ ሰብ ኣብ ዓለም ከሎ ደረጃታቱ ይፈላለ እዩ። ደረጃ ናብራኻ ይፈላለ እዩ። ጸሓፋይ፣ ፈራዳይ፣ ቀምቃማይ፣ ጸብሒ ዝገብር። ሕጂ ህዝቢ ኣስመራ ንጎ ክትስኡ ከሎ ኣስመራ ኩላ ሓንቲ እያ ትብጽሖ። ኣብ ዕድሉ እዩ እንዳ ጉዕ፣ ኣብ ጉዕ ዝባረኸሉ ጉዕ፣ ኮሚደረ ዝባረኸሉ እንዳ ኮሚደረ፣ እንዳ ክዳን ዝባረኸሉ፣ እንዳ ሓጺን ምዕራይ ዝባረኸሉ፣ እንዳ ምጽራብ፣ ሰኣልቲ፣ ከምኡ ኢሉ እቲ ዝፈላለ። ግን ኩሉ ስርሑ ወዲኡ እታ እርጋን ኣይትተርፍን እያ። እታ እርጋን ሞትን ስለ ዘላ ሰብ ምሉእ ኣይኮነን። ሰብ ከገልግል እዩ መጺኡ ብዚ። እዚ ብመለኮታዊ እምነት ክትመዝኖ ከለኻ ኣገልጊሉ እንታይ ሰሪሑ ዳሕራይ ክፍረድ ሰማይ ይኸይድ ይብሉ። እንድዒ ምናልባት በዓል ቬትናም ከኣ በቲ ናቶም እምነት ሰብ ምስ ተቐበረ ዋላ ሓደ ማለት ሲ እንድሕር ሓጢኣተኛ ኮይኑ ጠበቕ ኮይኑ ይፍጠር ኩሉ ሰብ። ከምኡ እውን ኣብቲ ናቶም እምነት ጻድቕ ተኾይኑ ከኣ ርግቢት ኮይኑ ይፍጠር ይብሉ። ኣብ ናህና ከኣ ከም ብሓድሽ ተፈጢሩ እዞም ናይ ኣብርሃም ተኸተልቲ ከኣ ተፈጢሩ ተቐጺዑ ከም ብሓድሽ ተፈጢሩ ከምቲ መጀመርያ ብተኣምር ዝፈጠሮ ከም ብሓድሽ ህይወት ተኺሉ ተፈሪዱ ገሊኡ ኣብ መቕጻዕቲ ይኣቱ፣ ገሊኡ ድማ ኣብ ገነት ይኣቱ። ካብቶም ኣብ ገነት ዝኣትዉ ግበረና ማለት እዩ። ኣሜን። ንኹልና ዋላ ንተዓዘብተይ ከማን። ሎሚ ቅነ ግዜኻ ብብዝሒ ኣብ እንዳ ሻሂ፣ ኣብ ምስ ኣዕሩኽትኻ ገለ ርእየካ ከማን ኢለካ ነይረ ምሽ ኣብ ሓደ ቦታ። ሕጂ ናይ ዋንጫ ዓለም እንድዩ ዘሎ፣ ደጋፊ መን ኣለኻ? ኣነ ሕጂ ዶ ማለት ኣብ ኣፍሪቃ ስለ ዝቕመጥ ዘለኹ ሲ ሓንቲ ጋንታ ናይ ኣፍሪቃ ክትሓልፍ ግዴታ እዩ ነው። ኦፍ ኮርስ ኣነ ኣፍሪቃዊ እየ ነው። ወላ ስነ ልቦናዊ ኣፍሪቃዊ እየ። ስነ ሕብራዊ ከዓ የመናዊ። ኖ፣ ኖ፣ ዓረባዊ እየ ማለት እዩ። ዓረብ ቀይሕ እንድዩ። ሕጂ ደጋፊ መን ኢኻ ንስኻ? ደጋፊ ኣፍሪቃ። ደጋፊ ኣፍሪቃ እንዲኻ ግን ኣፍሪቃ ብምሉእ ካብ ኣፍሪቃ ዘሎ ሃገራት ኣፍሪቃ ምልእቲ። ሕጂ ዶ ምናልባት ኣብ ኣተሓሕዛ ኩዕሶ ገለ መለ ብቕዓት ኣለዎም ኢለ ዝኣምኖም ሞሮኮ ስለ ዝኾኑ ንሞሮኮ ድግፍ። ካብ ግብፅን ካብ ሞሮኮን ሞሮኮ ኣለኻ ማለት እዩ። እዋ ሞሮኮ ኣለኹ። እዋ፣ ያኒ፣ መናእሰይ ግምታት ውሰዱ ክቡራት ተዓዘብቲ፣ ግምታት ውሰዱ። እምበር ወዲ ሞሮኮ ሰላም ኢለ ይፈልጥ ንሪኦም እምበር ወላ ሓደ። ከምዚ ንበዓል ኣርሰናል ንድግፎም ገለ ሳካ ገለ ምሽ ትብል ሳካሲ ምሳና ሻሂ ሰትዩ ይፈልጥን እዩ። ግን ኣብዚ ብፍቕሪ ናቱ ላዕለና እዎ ማለት እዩ። ሳካ ተዝመጽእ ኣበይ ሻሂ መስተኻዮ? ኖ፣ ኖ፣ እንግሊዝኛ ስለ ዝኸብደኒ ምናልባት ንተወልደ ምጸዋዕኹ። ኖ፣ ኖ፣ ኣበይ ቦታ? ኖ፣ ኖ፣ ዋላ እቲ ቦታ ክትነግሮ ሲ ከምዚ ደሓን ሒዝካዮ ዋላ ብኢድካ ከምዚ ንሳካ እሞ ሒዝካዮ ከም ትኸይድ ዘለኻ ጌርካ ሕሰቦ። ዝፈትዎ ተጻዋታይ እዩ። ንዓናይ ብእንግሊሽ እንታይ እሞ? ሄሪ ኣብ ድኻ ትብሎ? እንታይ ኢኻ ትብሎ? እንድዒ ረሲዐያ እታ። ደሓን ኣበይ ምወሰድካዮ? ትፈትዋ ገዛ ንስኻ ሻሂ ትሰትየላ ድያ ዋላ ንዑ ትበቅዕ ትብላስ ኣበይ ምወሰድካዮ? ንዑ ትበቅዕ ዝብል ገለ መለ ከምዚ ገፊሕ ገለ ጽቡቕ መቐመጢ ዘለዎ ገለ ዋ እዛ ኢምፔርያል። ኢምፔርያል ምወሰድካዮ። እንታይ ምገበዝካዮ? ሻሂ። ካፕችኖ ኸ? ኖ ኖ፣ ካፕችኖ ደኣ ከብረኒ እንድዩ። ንሱ ዝኸፍሎ እንተኾይኑ፣ ምኽንያቱ ሳካሲ ብብዙሕ ብሚልዮንስ ኤንድ ሚልዮንስ ስለ ዘለዎ ክትከፍለሉ ከለኻ ከማን ክጉህየልካ ኣለዎ ምስቲ ዘለዎ ናብራ። ብደረጃ እቶት እንዲ ዝኸይድ። እወ፣ ምኽንያቱ ሲ ናተይ 100 ቅርሽስ ንሱ ዳርጋ ዘየለ እያ። ድሕሪ ሰለስተ ዚሮ ሓደ እያ ማለት እዩ። ስለዚ ሚልዮነር እዩ ንሱ ነው ዋላ ሓደ። ኣነ ከፍለሉ እውን ቀጨውጨው ብለኹ። እንተኾይኑ ክጉህየልካ ኣለዎ። ብመጠን ሸርፊ ድዩ ብመጠን እንታይ እዩ ክጉህየልካ ንዓኻ? ብመጠን እቲ ደረጃ ናብርኡ። ናብራ ክፈላለ እዩ። ግን እንታይ ክብለኪ፣ ታሕተዋይ ናብራ እውን የሐጉሰካ እንድዩ፣ ብጣዕሚ ክትወድቕ የብልካን እምበር፣ ናብራ እኮ ሕማቕ ናብራ ዝበሃል የለን። ዘይምሓዝ እዩ ንኣጸገሙ። ንስኻስ ንምሳሌ ንዓይሲ ናብራይ ከምዚ ክገብሮ ዝኸኣለ ናተይ ዓቕምታት እዩ። ዝበደለኒ የለን። ስቕ ኢለ እየ ዝዛረብ እምበር ሕጂ ገለገለ ዓቕምታተይ እዩ። ንግሆ ክትስእ ከሎስ ሰብ ኣነ ሰዓት 11 ዝተስእ ተኾይነ ናይ ሰዓት 11 ዝትስኡ እየ ዝነብር። እቶም ሰዓት 6፣ ንዓይ ሰዓት 6 ተሲእኻ እውን ኣበይ ከም ትኸይድ ዘይትፈልጥ ተኾይንካ መኽሰብካ ውሑድ እዩ። ሰብ እኮ ፈልጥ እዩ ኣበይ ትኸይድ፣ ናበይ ትኸይድ፣ ኣበይ ትዕሪ። ከምዚታት ከኣ ኣሎ፣ ዋዛ ከይምሰኪ። ንገሊኡ ሰብ ሕጂ 10,000 እንድሕር ሂብካዮ ዝገብሮ እውን ይጠፍኦ እዩ። ብርከ ይፈልጦን እዩ ገንዘብ። ምኽንያቱ መብዛሕትኡ ግዜ ብምንታይ ይቕለብ? ብተላኢኹ ንገራ፣ ንገሮ፣ ኮሚደረ ብጻሓዮ፣ ሽጉርቲ ብጻሓዮ፣ ንምሽ ብጻሓዮ፣ ብኸምኡ ዝነብሩ ኣለዉ ማለት እዩ። ትሑት ናብራ እዩ እዚ። ጋዝ ዝመልአ ብጻሓያ፣ 30 ቅርሺ ክበካ እየ፣ እቲ ኣብ ጻሓያ 15 ቅርሺ ክበካ፣ ሮቲናዊ ስራሕ ይበሃል። እዚ ኩሉ ዝኾነ ሰብ ዝሰርሖ። ሓንጎልካ እንድሕር ፍቲሕካ ኢኻ፣ ማዕረ እቲ ብልሕኻ ኢኻ ትነብር። ገሊኦም ኣለዉ፣ ንግሆ ተስዮም ቦታ ናይ ስራሕ ፈልጡ። ወላ ድለላ፣ ድለላ ሕጂ ክእለት እዩ። ቅቡል ገጽ ኣሎ፣ ዘይቅቡል ገጽ ኣሎ። ከምዚ ጥሙይ ገጽ፣ ዘየረድእ ገጽ እንድሕር ቀሪብካዮ፣ ሽምካ እዩ ደላሊ እምበር ኣይተጋጥምን ኢኻ። ቅጭ መጸ እቲ ገዛ ክገዝእ ዝመጸ፣ ወላ እናተዛረብካዮ ከምዚ ኢልካ ማለትሲ ናይ ዝኽእሉ ጌርካ ክዛረቡ ኮንፊደንስ ክህልወካ ኣለዎ። ኮንፊደንስ። እዚ ከምዚ ወደሓን ዶ ሪኢኻ ኣለኻ እታ ገዛ እቲኣ ጽብቕቲ እያ። ቀዳማይ ነገር ንፋሚሊ ወላ ንዕዳጋ እውን ገለ ትካል ክትገብር ተደሊኻ ገለ ትር ዝበለ ዘረባ ክስታይ ከዓ ክትፈልጥ ኣለኻ። ትሰራርሓ ናይ ገዛ ትገዛ ብጥርሑ የለን። እንካን ሃባን ዓለም እዩ። ሕጂ ከምኡ ምጽዓርካ ነቲ ጻዕርኻ ዋግኡ ትረክብ። ሕጂ ከምኡ ክትከውን ከዓ ተውህቦ ድዩ ትምህርቲ ድዩ ገለ ክህልወካ ኣለዎ፣ ወይ ተውህቦ ክብለካ ኣለዎ። ሕጂ ድለላስ ተውህቦ እዩ፣ ብዙሕ ትምህርቲ ይኮን። ግርማ ግድለካ ኮይኑ ነቲ ገዲፎምሲ ንዓኻ ቅበሉኻ። ገሊኦም ኣለዉ ሕጂ ደላሉ ከንፈሮም ነቒጹሲ ናይ ኣውቶቡስ ስኢኖም ብእግሮም ንጎዳይፍ ዝኸዱ ኣለዉ። ሬት ስትሬት ኣለዉ ከዓ ደላሉ ኣርባዕተ ኣንጎሎ ወቂዖም 40,000 ዝረኽቡ ኣለዉ። ሕጂ ደላሊ ምዃን ዘይኮንሲ ንድለላ ኣገባባቱ ምፍላጥ እዩ። ስለዚስ ምስ ዕድል ዘይኮነስ ምስ ክእለት እዩ። እወ፣ ምስ ክእለት እዩ። እዚ ዕድል ገለ መለሲ መሸፈኒ ኮነካ፣ እቲ ዕድል ገለ መሸፈኒ እዩ። ክእለት እዩ። ዳሕራይ ወላ ናብ ዕድል እውን ትወርድ እኮ ኢኻ። ክእለት ምሃብሲ፣ ክእለት ዘይሃበካስ ዕድልካ እዩ። ዕድልካሲ ናህካ ምውላድ ዕድል እዩ። ሽዑ እኮ ኢኻ ትኾኖ እቲ ኣእምሮኻ ምናልባት፣ ንምሳሌ ጂኒየስ ኣሎ፣ ሱፐሪየር ኣሎ፣ ኢንተሊጀንት ኣሎ። ምናልባት ሽዑ ፍጠረ ኸውን። ሽዑ በቲ ተዋሃበካ ኣእምሮ ተምጽኦ ቁጠባ ወይ ድማ ክእለት ኢኻ ትነብር እብል። ሓቅኻ ኣለኻ። ምውላድ ዕድል እዩ። ምውላድ እዩ ዕድል። ክቡራት ተዓዘብትና፣ ከምዚ ኣያና ወዲ ጀበል ክብለና ጸኒሑ እዩ። ከምቲ መጠን ግዜ ንህቦ ብትግሃት ንስራሕ፣ ከምኡ መጠን ኣብ ህይወት እናማዕበልና ኢና ንኸይድ። ድነዓቕ ስራሕ የለን። ካብ ኩሉ ኸኣ ከምዚ ክብለና ጸኒሐ፣ እቲ ናህና ተውህቦ ክነለልዮ። ተውህቦ ተለካ ፍርቂ ሓገዝ እዩ ማለት እዩ። ተውህቦና ኣጽኒዕና ግዜኻ ክትቦ ክትጽዕረሉ ከም ዘለካ ነቲ ተውህቦኻ እዩ ክነግረና ጸኒሑ እሞ ኣብ ልቢ ኩላትና የስፍሮ ይብለኩም። እንታይ ደኣ? ብጣዕሚ እየ ዝፈትወካ እዚ። እወ፣ የቐነለይ፣ የቐነለይ። ኣነ ኸኣ ብጣዕሚ ብናህኪ ኣገላልጻ ገለ ወላ እቲ ተሓታኺ እውን ልምሉም እዩ። ደስ ይብለካ፣ ይወጸልካ። ልምሉም ኣታ ከምዚ ንቑጽ ዘረባ ይዛረብና። ዋ፣ ኣያይ ኣይተማሃሩን እዮም ኢልኪ፣ ከምዚ ጨንገር ዘለዎ ኣይትዛረብኒ። ፍኹስ ዝበለ ምእንቲ እቲ ሰብ እውን እቲ መልሲ ናተይ ምእንቲ ክስምዖ ጽቡቕ፣ ከምኡታት ተተረዳዳእና ሓይሽ። ተሪር ወይ ጨንገር ዘሎ ከመይ እዩ? እዎ ማለት ደሚርካ፣ ኣጉዲልካ፣ ሓንጺጽካ፣ ገለ መለ ገለ ዘድክመካ ዘረባታት ኣሎ። ንምሳሌ ሲ ኳልኩሌሽን ዘድልዮ ኣሎ። ንምሳሌ ሕጂ ሲ ብዛዕባ ናይ ሓደ ካምፓኒ ሕጊ ግለጽ ክብሉኻ ከለዉ ሲ፣ ኦፍ ኮርስ፣ ኩሉ እቲ ኢንስትራክሽንስ ክተምጽኦ ኣለካ፣ እቲ ሕጊ ሕንጻጻት ገለ ገለ። ሕጂ ኣብኡ ትፍዳሕ ከም ዘይተማሃርካ። ተምጽኦስ ኣይትኽእልና። ቁሩብ ምስ ስነ ፍጥረት ገለ መለ ተተሓዘ ወይ ባህሪ ናይ ወዲ ሰብ ገለ ንምግላጽ ይከኣለካ እዩ። ግን እቲ ብስርዓተ ትምህርቲ ስለ ዝወስድዎ፣ ካምፓኒ ሲ ናቱ ኣተሓሕዛ፣ ናቱ ኣካይዳ፣ ናቱ ናይ ጥበብ ሜላ ገለ መለ ስለ ዘለዎ፣ ኣብኡ ሕጂ ከመይ እዩ፣ ናበይ እዩ፣ እቲ ገንዘብ ኣበይ ይሽረፍ፣ ኣበይ ይኸውን፣ በየን ይኣቱ፣ በየን ይወጽእ፣ እቲ ኢንዳስትሪ ኸ ከመይ ኢሉ ይሰርሕ፣ ገለ መገስ ናቱ ባክግራውንድ ክህልወካ ኣሎ፣ ድሕረ ባይታ ክህልወካ። ንሱ እንተዘይብልካስ፣ ኣብኡ ክትሕተት ከለኻስ ጠጠው ኢኻ ትብል ማለት እዩ። ግን እዚ ከምቲ ናህና ባህሪ ናይ ወዲ ሰብ ገለ ስለ ንዓብየሉ፣ ዓበይቲ ኣንስቲ እንታይ ይብላ፣ ንኣሽቱ ምስ ጎበዝካ ከመይ ይስምዓካ ገለ መለ ንኹልና ስለ ዝብጽሓና፣ ወይ ዋላ ብስነ ፍልጠታዊ ይኹን ብስነ ተመክሮ እውን ክንገልጾ ንኽእል ኢና ማለት እዩ። እቲ ግን ክብድ ይብለካ። ምኽንያቱ ብስነ ፍልጠት ስለ ተሰርሐ ብስነ ፍልጠት ክትገልጾ ኣለካ። እቲ ግን ብስነ ባህርያት ግን ንኹልኻ እዩ ዝብጽሓካ። እቲ ባህርያት ሲ ከም ንዓኻ ዝስምዓካ ጌርካ ክትገልጾ ትኽእል ማለት እዩ። ስነ ፍልጠት ግን ደኺሞምሉ እዮም። ምሳሌ ኣብ ካምፓኒ ሕጂ እዚ ኣነ ሓደ ማናጀር ገብሩኻ ኣይክእሉን እዮም። ድሕረ ባይታ ዘይብልካ 12 እንግሊዝ ዓቐበ ዝወጻ ድሮ ፋሕሲራ ትረኽቦ ሽጣራ ሒዝካ ሲ ኣነ ማናጀር እያ ክትብል ኣይትኽእልና። ክትጽዕር ክትደክም ኣለካ ማለት እዩ። ስለዚ ስለ ዝኾነ ኩሉ ሻዕ ልምልም ዝበለ። ስለዚ ስለ ዘየፈዳሕኩኻ ኣነ ኢኻ ልምልምቲ ኢልካ ክትንእደኒ ጸኒሕካ ማለት እዩ። ማለት ልምልም ዝበለ ዘረባ እንድሕር ሂቡካ ግን ኩሉ ሰብ ዝኽእሎ ክበካ ኣለዎ። ግን ተጸንዐ ስራሕ ወይ ተሓንጸጸ ወይ ፕላን ዘለዎ ስራሓት ገለ ግን ስለ ዘይተምሃርካ ክጠፍኣካ። ብርኪ ተማሂሮም እዮም ፈሊጦሞ። ንምንታይ ድዩ እዚ 11 ክፍሊ ገለ 12 ክፍሊ ዩኒቨርሲቲ ገለ ዝበሃል? ንሱ ንምጽፋፍ እኮ እዩ። ቅድም ትሓጽብ፣ ጸሪ ቀለም ኣፍካ ተጽሪ፣ ዳሕራይ ኤለመንተሪ፣ ካብ ኤለመንተሪ ናብ ጁኒየር ትሓልፍ፣ ካብ ጁኒየር ናብ ሃይ ስኩል። ሕጂ እናጸረየ እዩ ዝኸይድ ዘሎ። ከምዚ መጀመርያ ክትሓጽብ ከለኻ ገለ ኦሞ ጌርካ ትሓጽቦ፣ ቅድም ሳብና ጌርካ ትሓጽቦ፣ ዳሕራይ ናብታ ሓንቲ ተእትዎ። ይሓጽብ እንድየ ኣነ ክዳውንቲ፣ ዳሕራይ ካብታ ሓንቲ ኸዓ ናይ ኦሞ ምስ ገበርካ ናብ ምልቕላቕ ክኣቱ። ሕጂ ከምኡ እዩ ኸዓ እቲ ትምህርቲ። ምስ ተለቕለቕካ፣ ትነቒጽካ፣ ሽዑ ተመልክዕ ማለት እዩ። ክትምልሶ ትኽእል በቲ ተለቕለቕካዮ። ሕጂ ምናልባት ነታ ካልሲ ተለቕለቐ ስለ ትዛረብ እምበር፣ ከመይ ጌርኪ ተሓጺብኪ እንተ ኢልካ፣ እታ ካልሲ ትነግረካ። ቅድም ብሳብና ፋሕፊሕኒ፣ ዳሕራይ ኣብ ኦሞ ኣእትዩኒ፣ ዳሕራይ ለቕሊቑ እንቂጽኒ ስለ ዝኾነ፣ ከምኡ ኢኻ ትምህርቲ። ሰብ ንርእሱ ይንእድን እዩ። ጽቡቕ ኣለኻ። ንሕና ግን ኣዚና ነድንቐካ። የቐንየለይ። ዋላ ተኸታተልቲ ኣዝዮም የድንቑኻ። የቐንየለይ። ከምኡ ስለ ዝኾንካ ኸኣ ኢና ኣብዚ ዓዲምናካ ዘለና። ናይ ኣነ ብሕጽር ዝበለ ንዓኻ ሳይክሎፔድያ ምበልኩኻ ነይረ። ብዛዕባ ዝኾነ ኣፍልጦ ኣለካ። ኖ፣ ኖ፣ ብዙሕ፣ ኖ፣ ኖ፣ ብዙሕ ሰብ ከዕብየኒ ከሎ ኸኣ ፈርሂ ይኸብደኒ። ኖ፣ ኖ፣ ገለ ፍትሓልና ኸኣ ይብለኒ፣ ዘይፍታሕ ነገር ፍትሓልና ኸኣ ይብለኒ። ኣብኡ ከለኻሲ ተዋዛያይ ኢኻ እንተ ኢሎምኻ፣ እቲ ሓላፍነትካሲ ይውሕደልካ። ግን ትፈልጥ ኢኻ እንተ ኢሎም፣ ምናልባት ዘይትፈልጦ ከቢድ ኣርእስቲ ከምጽኡልካ ክእሉ። ግን ማለት ከምዚ ዘተኣማምን ፍልጠት የብለይን፣ ሓቂ ሓይሽ። ምኽንያቱ ዛዚመ እዚ እዩ ክብሎ ኢለ፣ ክሳዕ ኣርባዕተ ነጥቢ ዝበጽሕ ኣፍልጦ ኣለኒ ኢለ ኣይተኣማመንን እየ። ምኽንያቱ ኣይተማሃርኩን። ግን ይመጸለይ ሓሳብ፣ ምናልባት ብዝሪኦ፣ ብዝግምቶ፣ ንሰብ ዝሓተትክዎ ገለ መለ፣ ንሱ ደማሚረ በቲ ሰብ ዝበለኒ፣ ምናልባት ነቲ ዝሕተቶ ሕቶ ክምልሶ ክእል ዝብል ግምት ኣለኒ ማለት እዩ። ኣብ ዝሓለፈ ዕላልና ተዘክሮ ኢኻ፣ ኩዕሶ ከም ዝፈቱ ትፈልጥ ኢኻ ካብ ዕላለይ። ደስ ኢኻ ድብለና ንስኻ ክዕልል ከለኹ ብዛዕባ ኩዕሶ። ተኸታተልትና፣ ተዓዘብትና ኣብ ኮመንት እንታይ ኢሎም ጽሒፎምልና መስለካ? ሜግሲ ስቕ ኢላ እያ ኩዕሶ ኣርሰናል ትድግፍ ትፈቱ እምበር፣ እቶም ተጻወትስ ኣይትፈልጦምን እያ ኢልኩም ጽሒፍኩምለይ። ገለ ካባኻትኩም ካብቶም ተዓዘብቲ ሓደ ሰብ ከምኣ ኢልኩም ጽሒፍኩምለይ። ሜግስ ትፈትዎም እምበር ኣይትፈልጦምን እያ ኢልኩም ጽሒፍኩምለይ። እፈትዎም እየ ትብል ዘላሲ ጥቐስ ተትበሃል እኮ ኣይምጠቐሰትን ኢሉ ገለ ሰብ ካብቶም ተዓዘብቲ ጽሒፍኩምለይ ኣለኹም። ብጣዕሚ እየ ደመስግነካ ከምኡ ኢልካ ምሕታትካ ወይ ምሕታትኪ። ግን እንታይ እስከ ብጣዕሚ እየ ዝፈትዎም ንኣርሰናል፣ ኣዝየ ይድግፎም ካብ ብንእሽተይ ከለኹ። ትዝክሮ እንዲኻ ወዲ ጀበሊ ኣብዚኣ O2 እናገበሩ ከለዉ ማልያ ናይ ኦክሲጂን። በዓል ቴሪ ሄንሪ ከለዉ። በዓል ሄንሪ ወ ቀደም። ዝፈትዎ ተፃዋታይ ካብኦም ከመይ ነይሩ? 14 ማልያ ዝገብር ነይሩ ዝክሮ፣ ወልኮት ዝበሃል። ወልኮት፣ እወ። ኣነ እኮ ብዙሕ ኣስማቶም ኣይሕዝን እየ፣ ካልእ ትምህርቲ ከይጠፍኣኒ ሲ። እወ። ኣነ ከማን ኣይምጠቐስኩልካ ነይረ፣ ግን ነዚ ክቡር ተዓዛባይ ንምንጋር ግን ኣይሕዞን እየ፣ ከምዚ ናይ ካልእ ቋንቋታት ገለ ገለ፣ ከምዚ ሕጂ ቋንቋ እንግሊዝ ብጎኒ ጎኒ ምሃር እንዲኻ ካብ ሰብ፣ እታ እንግሊዝ ይሕዛ ምእንቲ ሓዊሰ ብትግርኛ ክዛረባ። ሕጂ ወላ ምሁር ተዘይኮንካ ትም፣ ሕጂ እኮ ሰብ እኮ ኣብ ዓለም ካብ ዝኾነ ዝመስል ይበዝሕ። ብዝመስል ኢና ንነብር እምበር፣ ኣብ ኣስመራ እዚ ሃብታም ደበዝሕ፣ ሃብታም ዝመስል። ሃብታም ዝመስል። ምሁር ዘበዝሕ፣ ምሁር ዝመስል። ምሁር ዝመስል ይበዝሕ። ምኽንያቱ እንግሊዝ ሓዊስካ ገለ ተዛርብካ፣ እቲ ዝተሓተ ካባኻ ይፈልጥ ስለ ዝብልካ ተዕርፍ። ስዒርካ ማለት እዩ፣ ኖ? ሕጂ ንምሳሌ ኣትሊስት ገለ ኢልካ ምሽ ዛረብ። ኣትሊስት እኮ እቲ ሰብ እቲ ኣክቹዋሊ ኣነ ንዑ እኮ እንድሕር ኢልካ፣ ወይለይ፣ ተመዓራረየ ባ ፍልጠት። ግን ብእንግሊዝኛ ሰሚናር ክትገብር ኣይትኽእልና፣ ከቢድ እዩ። እስከ ደሓን፣ በዛ ዘላ ዕላልና፣ ካብ ተፃወቲ ናይ ኣርሰናል ሓንቲ ሽም ዝኾነት ክበካ፣ እስከ ብእንግሊሽ ጌርካ እትው ኣቢልካ ነታ ሽሙ ሲ፣ ከምዛ ትብላ ፀናሕካ፣ በጥረምረም ትብለላ። እወ፣ ሳካ፣ ሳካ። ደሓን ሳካ፣ ደሓን ሳካ። ራይስ ዋላ እስከ በል። እወ፣ ራይስ። ሕራይ ብራይስ ንግበር። ክገልጾ ብእንግሊዝኛ ገይረ? ሰባቢረ እየ ግን። ከም ደስ በለካ። ራይስ እቲ ናይ ብሓቂ ኣነ ከየሐጉሰኒ። ናዳ ኣቀላልዓ እዚ ክስታይ ብጎኒ ካርማ ከሎ፣ ኣትሊስት እቲ ኣናጣጥሩ ገለ፣ ኣትሊስት ኢኻ ትብልና። ብላ፣ ኣትሊስት ኣይትኣትን እያ መሰለኒ ኩዕሶ። ኣትሊስት ርኢኸ ብርእሱ ክሃርም ከሎ፣ ናቱ እያ፣ ናቱ እያ እታ ዝያዳ ናብ ሸቶ ትቐርብ ገለ መለ ኢልካ ክዛረብ ከሎ። ሕጂ ኣይፈለጥካን፣ ግን ምምሳልከ እንታይ ገበርካ? ሕጂ ወላ ገሊኦም ምምሳልሲ ይሕርቖም። ገሊኦም ብቐዳሲ እንታይ ይብለና ኣሎ? ባና ሓደ ሂብኒ ገለ፣ ጃኬት ሂብኒ ገለ መለ ተኸዲነ ጸርየ ገለ መለ። ሕጂ ዓቕምኻ ዘይትገብር ይብልኒ እሞ። ኣብ ክዳንካ ዓቕሚ፣ ሓራይ ኣብ ገዛ ምግዛእስ ዓቕሚ። ዝሃቡኻ ክዳን ምኽዳንስ ዓቕሚ? ወይ ከመይ ዓቕሚ? እሞ ክድርብዮ እዚ ክዳን ተበልኮ። ኖ፣ ኖ፣ እዚ ደረጃኻ ሓደ ኣሎ። በይነይ ጽቡቕ ክደን ዝብል ኣሎ፣ ከምዚ ወዲ ዓበይቲ እንድዩ። ሓራይ ካልእ ገዛውቲ ገለ ገዲፍናልኩም ኣብ ባንኪ ምቕማጥ ገንዘብ ገለ። ባኖ ምኽዳን ከዓ ክትከልኡና? ይብለና ገሪሞ። ሕጂ ምምሳልሲ የፍቅዱልና ሓቀይ። ኦኬ፣ ሕጂ ኩልና ኢና ንገዝኦ ይፍቀድ እዩ። ምሳሌ ታንኪ ጌጋ እዩ፣ መንግስቲ ይኮንካን ነው። ገለ ገለ ግን ከም በዓል ማኪና እኳ ክንደየናይ ማለት እዩ። እላ ርካሽ ሕጂ ገለ በዓል፣ ምናልባት በዓል ኡጋንዳ እንድሕር ሰሪሐን ርካሽ ይኸውን ይበዝሕ ይኸውን እምበር ማኪና ዝግዛእ ሓይሊ እኳ የብልናን። ግን ሞቶ ምናልባት ምምሳልሲ ግቡእ እዩ ነው። ምምሳል ምዃን ኣይትኽእሎን እንዲኻ። እዋ። ምዃን ብምዃን ኢኻ ትኾን። ምምሳል ግን ናይ ኩልና ስለ ዝኾነስ ዕድል ክቡኻ ኣለዎም ማለት እየ። ንኽትመስል ዕድል እዋ፣ ንኽትመስል ሲ ዕድል ይቡኻ። ዝመስል ይበዝሕ። ሕጂ ንምሳሌ ሲ፣ ርኹባት ናይ ዓድናስ ውሑዳት እዮም። ሕጂ ንሶም ዝኽደንዎ ግን፣ ንሶም ዝኽደንዎ ዝኽደኑ ግን ይበዝሑ። ንሶም ዝገዝእዎ ዝገዝኡ ብዙሓት ኣይኮኑን። ምናልባት ከምኦም ክገሹ ይክእሉ እዮም። ምናልባት ኣዲስ ኣበባ ድሕሪ 6 ወርሒ ክዘዋወሩ ይኽእሉ፣ ንጀርመን ይኸዱ፣ ንገለ ኸዱ፣ ንፍራንስ። እዚ ኣይትኽእሎን ኢኻ። ግን ኣብ ምንታይ ተልካ? ኣብ ኣስመራ ግን ትወዳደሮም ኢኻ። ጃኬት ተገዚኡ ከምታ ናቱ ጃኬት ትገዝእ። ኣብ ማኪና እየ ተቋርጻ ጥራይ። ሳእኒ ምሻለ ክዝሸልሕ ሻእኒ እዚ መደነስ እዚ ክመስል። ንሱ ሕጂ ኣነ ከምኡ ገለ መለ ገብር እየ እንድሕር ኣብ መርዓ ገለ መለ ገለ ከይዳ ኣለኹ ገለ። ሕጂ ሰብ ከም ዝበለ ሸልሕ። እቲ ወይለ ናብርኡ እባ ሸሊሑ እዩ ከም ወይለ ኣለዎ ገንዘብ ገለ መለ ወላ ይሃለኻሲ ትግመት። ሕጂ እዚ እንታይ ምምሳል እዩ። እዞም ካቴና ገለ ኣብዚ ገለ ዝገብሩ ሕማቕ ኣይኮነን። እዚ ልክዕ እዩ። ዋላ ሓደ ዋላ ዝኾነ ሰብ ገብሮ። ሕጂ ዝያዳ ንሳቶም የብሉ። ንሕና እውን ኣይሰነፍናን። ዝዓይነቱ እዩ፣ ኖ? ምናልባት ግን ገርመክ ዝኽእል እቶም ርኹባት ዘየርክብሉ ከምኡ። ምኽንያቱ ሓንሳእ ተፈሪምሎም ተፈሊጦም እንዳ መን ሽም እዮም ዝበሃሉ ግሩፕ። ኣብ ክልተ እዩ ዝኽበል። ሃብታም ርኹብን በዓል ጸጋ። በዓል ጸጋ ዝበሃል ዝውረስ ዘለዎ እዩ። በዓል ጸጋ ንምሳሌ፣ በዓል ጸጋስ፣ በዓል ጸጋ ክበሃል ከሎ ገዛውቲ፣ ዌልዝ ዝበሃል ብእንግሊዝኛ ሕጂ ሪሽ ዘይኮነስ ዌልዝ፣ ዌልዝ ማለት ገዛውቲ፣ ፋብሪካ፣ ገለመለ ዘጥረዩ፣ እሞ ንብዙሓት ዝኣክል፣ ንፋሚሊ ዝኣክል፣ ንስድራ ቤት ዝኣክል፣ ንወለዶ ዝቕጽል። ኣብ ናይ ስርዓተ ራእሲ ማልነት ሕጂ ክንዛረብ ከለና፣ ኩልና ንምነዮ እንዳ ራእሲ ማልነት፣ ስቕ ኢልና ኢና ብኻልእ ንስከ፣ እዚ ማዕርነት ገለመለ ጽልግልግ ይብለካ እዩ፣ ገለ ቀጨውጨው ይብለካ እዩ። ኣብኡ ካብኡ ክንድይብ ዘይምነ ሰብ የለን፣ ምኽኣል እናሰኣነ እዩ እምበር፣ ራእሲ ማል ጽቡቕ እዩ፣ ሰብ የኽብረካ ገለመለ። ሕጂ ኣብ ራእሲ ማላዊ ገለመለ ክትከድ፣ እሱ ጸጋ ይበሃል። ጸጋ ሕጂ እንታይ ማለት እዩ? ንኹልኻ ዝኣክል። ወዲ እሞኻ ርኽቦ፣ ወዲ ሓትነኻ ርኽቦ፣ ትገለ ትማቆሎ ኢኻ ኩሉ ገለ። ኣለዉ ከዓ ስኡናት ክንሶም ንዕኦም ክመስሉ ዝደልዩ ንሳቶም ይሽገሩ እዮም። እዞም ሰብ ጸጋ ሕጂ ሰብ ጸጋ ክበሃሉ ከለዉ እዚ ድሩት ዝኾነ ሃብቲ ዘይኮነ ድሩት ዝኾነ ርኽበት ሰፊሕ ርኽበት ዘለዎም ገለ ኣየስተውዕሉን እዮም። ነዚ ስኢልካ ክዳን ገለ ምቅያር ወርቂ ገለ ገለ ኣይደልዩን እዮም። ተፈሊጦም እዮም በጋባቢ እዮም ከዓ ተፈሊጦም እንዳ ዓበይቲ እዮም ዝበሃሉ። ሕጂ ዓቢ እንጀራ እዩ እምበር ዓበይቲ ማለት ሰብ ሕጂ ገሊኡ ሰብ እንታይ ሰብ ኩሉ ማዕረ እዩ። ሰብ ማዕረ ኣብ ፍጥረት እዩ፣ ኣብ ክእለት ግን ማዕረ ኣይኮነን። ሱፐር ሁማን ዝበሃል ኣሎ። ሱፐር ሁማን ማለት እንታይ ማለት እዩ? ሞያ ዘለዎ በዓል ጸጋ እዩ። ወይ ሞያ ዘለዎ ወይ በዓል ጸጋ። ሓደ ዓቢ ኢንጂነር ንሓደ ዓቢ ፕሮጀክት ዘካይሲ ከመይ ጌርካ ምስ ሓደ ሚናዋለ ማዕረ እቲ ሚናዋለ ትጸርፎ ኣለኻ ማለት ኣይኮነን። እቲ ሚናዋለ ፍሬ ነገር እዩ ኣብታ በታ ርእሲ ምሽካም ምውራድ እዩ ዝኽእል። ንምሳሌ ምእሳር ከዓ ክእል ምስፋይ ይኽእል። እቲ ኮ ፕሮጀክት ዓብዪ ዝገብር ምሳሌ ክትሓስቦ ዘይትኽእል ከተማ ሰርሕ እዚስ ክኸብርሲ ግዴታ እዩ። ሕጂ እዚ ሱፐር ሁማን ይበሃል። ዓብዪ ኢንጂነር እዩ። ከምኡ እንተበልና እዮም ኣብ ሽዑ ካይንዕቑና ከዓ ስቕ ኢልና እባ ኢና የኽብሩና እንዲዮም እቶም ዓበይቲ ኢንጂነር። ኣብዚ ሕጂ ከም ዝተተዛረብና ወይለ ክንከብር ዝያዳ እባ እዩ ዝግባኣና ኢሎም ገጽካ ይከልኡና። ግን ዋላ ነቋርጾ። ሃብታማት ግን ውልዕ ጥፍእ እዩ። ምናልባት ኣብ ቁማር ሃብቲሙ ንጽባሒቱ ክደኪ ይኽእል እዩ። ውልዕ ጥፍእ እዩ ናቱ ነው። ቁማር ዳ ቁማር። ሃብቲ ሲ ተታሕዘ ተሰረተ ኣይኮነን። ሃብታም ማለት ዋላ ሃብታም ዋላ ሓደ ሪችማን ሓደ ትህብትም ኩዕሶ ትፃወት ነርካ ገለ መለ፣ ምናልባት 40 ሚልዮን 50 ሚልዮን ገለ ብኻ ኣገባቡ ጠፊኡካ እውን ክተጥፍኦ ትኽእል ኢኻ። ቢዝነስማን ክትከውን ኣለካ። ሃብታም መብዛሕትኡ ግዜ እንድሕር ኣስተውዒልካ ክረአ ክብል ይጠፍእ። ክረአ ክዕዘብ ገለ መለ ገለ ክረአ ክብል ገለ፣ በዓል ጸጋ ግን መሰረት እዩ። ገዛውቲ፣ ናብራ፣ ንኩልኻ ዝምቀል ገንዘብ ዘለዎ ዝጸጋ እዩ። ሃብቲ ግን ክጠፍእ ይኽእል እዩ። ልክዕ ከምቲ ዝመጸ ክጠፍእ ይኽእል። ኣገባብ ኣተሓሕዛ ጠፍኣካ ናብ ጸጋ ክትበጽሕ ኣይትኽእልን ኢኻ። ክትረአ ክትብል ምሽ ክረኣያ ብላ እረያ ይበሃል ብናይ ትግርኛ። ሪች፣ ሃብታም ሰብሲ ብዙሕ ነገራት ከጥፍኦ ይኽእል። ምናልባት ዓበይቲ ሰበ ስልጣን ክፈልጥ ደሊ፣ ምስ ዓበይቲ ክራኸብ ደሊ፣ ዝያዳ ካብቶም ዝዓበዩ ዝዓበኹ ክረአ ክብልሲ ነቲ ሃብቲ እውን ከጥፍኦ ይኽእል እዩ ማለት እዩ። እቲ በዓል ጸጋ ግን መሰረት ስለ ዘለዎ እቲ በዓል ጸጋ ብግቡእ ይኸይድ፣ ትሕትና ኣለዎ፣ ምቕሉል እዩ። ትርጉም ናይ ርኽበት ስለ ዝፈልጥ ድማ መሰረታዊ ርኽበት እዩ ናቱ። ስለ ዝኾነ ነቲ ርኽበት ከመይ ገይሩ የመሓድሮ ክፈልጥ ይኽእል። ሃብቲ ግን ውልዕ ጥፍእ ክመጽእ ክጠፍእ ይኽእል። ቅድሚ 10 ዓመት ሃብታማት ነበሩ፣ ሕጂ መንደቕ ሒዞም ዝኸዱ ምሳና ኣለዉ። ዘቕንኡና ቅድሚ 10 ዓመት ዘቕንኡና ነበሩ፣ ሕጂ ሻሂ ስተየና ዝብሉ ኣለዉ። ቅድሚ 10 ዓመት ማኪና ዝነበሮም ሸበጥ ገይሮም ዝኸዱ ኣለዉ። ሕጂ እዛ ሃብቲ፣ እዚ እንታይ ይበሃል? ሕጂ ጸጋ ዘይኮነስ ሃብቲ እዩ ማለት እዩ። ሃብትን ጸጋን ፈተ። ሃብቲ ማለት ርኽበት ሪች ማን እዩ ብኾይ ወልዝ ይበሃል እቲ መሰረት ዝሓዘ ጸጋ፣ በዓል ጸጋ እንድሕር ኢሎም ካሲ ስድራ ቤታዊ ሃብቲ ዘለዎ ማለት እዩ። ናይ በይኑ ዘይኮነ ናይ ስድራ ቤት እዩ። ሃበኒ ዝብሎ ሃብታም ግን በይኑ ረክብ፣ በይኑ ጠፍእ፣ በይኑ ይውላዕ፣ በይኑ ጠፍእ። ክረአ ክብል ከዓ ጠፍእ። እንድሕር ናብ ጸጋ ክሓልፍ ዘይክእል ኮይኑ፣ መሕለፊ ባቡር ኣሎ፣ ናብ ጸጋ ክሓልፍ ተኮይኑ ዓቕሊ ክገብር ኣለዎ፣ ክእለት ክህልዎ ኣለዎ፣ ናይ ገንዘብ ኣተሓሕዛ ክፈልጥ ኣለዎ። ረእዩኒ ረእዩኒ እውን ክብል የብሉን። እቶም ሰብ ጸጋ ብረእዩኒ ረእዩኒ ይኮኑን ሓሊፍሎም። ብመሰረታት፣ መሰረታት እናሓዙ፣ ገንዘብ ትርጉሙ እናፈለጡ፣ ናይ ገንዘብ ዋጋታት ምስ ፈለጡ፣ እቲ ገንዘብ ድማ ልዕሊ ሰብ ሰቒሎም ሰብ ጸጋ ኮይኖም ማለት እዩ። ርኽበት ግን ክመጽእ ይኽእል፣ ክጠፍእ ይኽእል። ሰብ ጸጋ፣ ንወዲ ሰብ፣ ሰብ ጸጋ ከመይ ኢሎም ከም ዝበጽሑ ብዓቕሊ፣ ብስነ ስርዓት፣ በጋባብ፣ ትሕትና ገይሮም፣ ሰብ ኣኽቢሮም፣ ነቲ ህብረት፣ ሰብ ጸጋ ከምኡ እዮም፣ ሰብ ኣኽቢሮም፣ መን ከም ዘኽበሮም ስለ ዝፈልጡ። እዚ ስቕ ኢሉ በዓል ሃብቲ ግን ዘየድልዮ ይዛረብ፣ ምናልባት ይምካሕ፣ ይብዳዕ፣ ጃህራ ይዛረብ፣ ንትሕቲ ንዘገልግሎ ሰብ ይብድል። ስቕ ኢሉ ምናልባት ገጽ ምስ ረኸበ ገለ መለ ከዓ ማዕሮ ንምምሕዳራት ንመንግስቲ ከታልል ስለ ዝሓስብ ምናልባት ክዓኑ ክእል እዩ። እቲ ሃብታም ረእዩን የብዝሕ፣ መን ከማይ የብዝሕ፣ ኣብ ውድድር ይኣቱ፣ ምናልባት ኣብ ዘየድልዮ፣ ኣብ ብድዐታት፣ ኣብ ትምክሕቲ፣ ኣብ ጃህራ፣ ኣብ ገለገለ ስለ ዝኣቱ፣ ሕጂ እናነፈሰ እዩ ዝኸይድ። እቲ ከም ንፋስ። ብዛዕባ እቲ ገሊጽና ኢና፣ በዓል ጸጋ፣ በዓል ጸጋ ትሑት እዩ፣ ምቕሉል እዩ፣ ገለመለ ናይ ስራሕ ሰብ እዩ፣ ክኢላ እዩ፣ ኣብ ካበይ ተበጊስካ ናበይ ከም ዝብጻሕ ንሱ ገሊጽና እንዲና። ሕጂ ናይ ሃብታም ኢና ንዛረብ ዘለና። እቲ ሃብታም ንብሎ ንሕና፣ ሃብታም ርኹብ ማለት እንድዩ። ሃብታም ግን ክጋገ ክእል፣ ብዙሕ ጌጋታት እዩ ዝጋገ፣ ክረአ ደሊ፣ ሓዳሽ ማኪና ገዝእ፣ ማኪና ይቕይር፣ ረእዩኒ እዩ ዘብዝሕ፣ ምስ ዘየድሊ ፋለጥ። ምናልባት ሓሙሽተ ኣንስቲ ብ ከረን ይገብር፣ ሰለስተ ኣንስቲ ብ ተሰነ ይገብር፣ ኣብ ኣስመራ ከመይ ዝኣመሰላ ቆናጁ ገለ። ስለዚ ሕጂ እቲ ገንዘብ ከምዚ እናተበታተነ ኸይድ፣ እናተበታተነ ኸይድ። እንዳጎደለ። ድሕሪ ብዙሕ ግዜ ምናልባት ምስቶም ዝብድዓሎም፣ ዝምክሓሎም፣ ዝጀሃረሎም ነበረ ሸበጥ ገይሩ ዝኸይድ ኣሎ። ወይ ምናልባት ተለቂሑ እውን ዝነብር ኣሎ። ምናልባት እታ ስእነት ስለ ተሕፍሮ፣ ሕጂ ኣብ ዕዳ ዝኣተዉ ኣለዉ። ስኢኖም ከለዉሲ፣ እቲ ርኽበቶም፣ እቲ ሃብቶም ወዲቑ ከሎ፣ ኣብ ብዕዳ ዝነብሩ ኣለዉ። ሕጂ እዚ እንታይ ማለት እዩ? ናብ ጸጋ ክትሓልፍሲ ኣእምሮ ሓትት። ብስለት፣ ስነ ስርዓት፣ ኣገባብ፣ ኣካይዳ፣ ክብረት ናይ ወዲ ሰብ፣ ገንዘብ ካበይ ይመጽእ ናበይ ይኸይድ፣ ገንዘብ ከም ዝበሊ፣ ገንዘብ በየናይ መሰረት ይተሓዝ፣ እቲ ገንዘብ ነባሪ ይኸውን። ስቕ ኢሉ ከምዚ ንፋስ ዝወስዶ ክኸውን ኣይክእልን። ግን ሃብቲን ጸጋን ይፈላለ እዩ። ሰብ ጸጋ ክኢላታት እዮም፣ ሰብ ሃብቲ ግን ናይ ረእዩኒ ረእዩኒ ስለ ዝኾነ ክመጽእ ይኽእል፣ ክጠፍእ ይኽእል ማለት እዩ። ካበይ እዩ እዚ ኩሉ ተመክሮ? ኣነ ካብ ተመክሮ ድዩ ዋላ ካብ ምንባብ ድዩ? ብዙሕ ነገር ኢኻ ትፈልጥ። ከምዚ ክቡራት ተኸታተልትና ክትርእይዎ ክትሰምዕዎ ዝጸናሕኩም ንኣያና ወዲ ጀበሊ ማለት እዩ። ኣብ መንጎ ሃብትን ኣብ መንጎ ጸጋን ዘሎ ፍልልይ ብስፍሕ ዝበለ እዩ ከብርሃልና ጸኒሑ። ከምቲ ክብሎ ዝጸንሐ፣ ሰብ ጸጋ ዝበሃሉ ዓቕሊ ዘለዎም፣ ንነዊሕ ድማ ተሰረተ ናብ ውሉድ ወለዶ ዝኸይድ ነገር ዘለዎም እዮም። እቶም ሰብ ሃፍቲ ከዓኒ ኣብ ሓፂር ግዜ ከም ዝኽእሎ ዝፀንሐ መንደቕ መንደቕ ተደጊፎም ክኸዱ ዝኽእሉ፣ ብቐሊሉ ክጠፍእ ዝኽእል እቲ ገንዘብ ካብ ጎኖም ሰባት እዮም። እሞ ካብዞም ከምዚኦም ኣይግበረና። ከመይ ጌርካ ካብ ሃብቲ ናብ ፀጋ ትሰግር እውን ሜላታት ኣሰራርዓ ገንዘብካን ግዜኻን እውን ክነግረና ፀኒሑ እዩ። ወዲ ጀበሊ ሃብቲምካ ትፈልጥ ኢኻ? ኖ፣ ኖ፣ ኣነ ሃብታም ኣይኮንኩን፣ በዓል ፀጋ እውን ኣይኮንኩን። ደሓን ኣክሊል ናይ ስእነት ኢና ደፊእና እምበር ሃብታም ዘመድ ከማን የብልናን። ሕጂ ከምኡ ማለተይ ንስድራይ ምቅላል ዘይኮነ ሸቃሎ ኢና፣ ኖ፣ ሸቂልና ኢና ንበልዕ እምበር ከምዚ ጥር ኢልና ብሃብቲ በጻሕና፣ መሰረት ጌርና ከዓ ኣብ ጸጋ ክንብጻሕ ኣይከኣልናን ማለት እዩ። ንፈልጦም ሰባት ኣለዉ፣ ኣተሓሕዝኦም፣ ስነ ስርዓቶም፣ ትሕትንኦም ገለ መለ ክትርኢ ልክዕ ይግብኦም ኢልካ እውን ትኣምነሎም። እዞም ስቕ ኢሎም እዞም ሃብታማት ግን ብድዐ፣ ትምክሕቲ፣ ጃህራ፣ ኣንነት ገለ መለ ምናልባት ኣብዚ ሽሞም ክነልዕል ዘይንኽእል ኣብዚ ሕብረተሰብና ኣለዉ። ሰብ ጸጋ ምናልባት ክትሪኦም ከለኻሲ ልክዕ ከም ሸቃሎ። ምኽንያቱ እቲ ርኽበት፣ እቲ ጸጋ ስለ ተሰረተ ብነብሶም ኣበይ ካይከደና ስለ ዝብሉ ሰብ ብዙሕ ኣየቃሉን እዮም፣ የናእሱን እዮም። እቲ ሽግር ዘሎ እቲ ሓድሽ ሃብታም እቲ ጥር ኢሉ ዝሰቐለ ብሃብቲ ንሱ እዩ ድቃስ ዝኸልኣካ። ምኽንያቱ ኣገባብ የብሉን። ኣመጻጽኣ ገንዘቡ ኣገባብ ስለ ዘይብሉ ኣዘራረብኡ ከዓ ኣገባብ የብሉን። መን ፍለጥ ኢሉ እኳ ይብለካ እዚ ሃብታም። በዓል ጸጋ ግን ኣይብለካን እዩ። በሪ ከመይ ገይሩ ከም ዝህነጽ ፍልጠት ገለ መለ ኩሉ ስለ ምቕሉል ገለ ስለ ዝኾነ ሕጂ በዓል ጸጋ ሰጥ ኢሉ ከምዚኣ ገይሩ ከምዚኣ ኢሉ ይሰምዓካ። እቲ ሃብቲ ግረበና ያኺ ኢልካ ሙታንቲ ክትገዝኡ ዘይትኽእሉ ሲ ኣንኮራ ከማን ገለ ይብለካ። ምኽንያቱ እሱ ኣብ ብልጭልጭ እዩ ዝነብር፣ ኣብ መሰረት ኣይነብርን እዩ። ትምክሕቲ ስቕ ኢሉ የቃል፣ ቆሪጽካ ዶ? ወላ ገለ እናበላዕኻ ከምዚ፣ ወላ ብልዕኻ የናእሶ፣ ዘይትፈልጦ ትበልዕ ኣለኻ። ኤላ፣ ኣብ ክንደይ ወርሒ ስጋ በሊዕኻ? ገለ መለ ብለካ። ሕጂ እንታይ ማለት? ከብድኻ ከይትሓምም ዘይትፈልጦ፣ ገለ መለ፣ ገለ። ሕጂ እዚ ብድዐ እንድዩ፣ ብግዐ ትምሽ። ሕጂ ንዕኡ ንሱ ወሰኽ ናይ ሃብቲ መዘክር ፍለጡኒ ናይዚ ዓይነት እዮም። እቲኦም ግን ፍለጡኒ ካይበልካ ኢኻ ትፈልጦም፣ ፓላሶኦም ትሪኦ። ናይ ወዲ ሓወቦኦም ዓባይ ኢንዳስትሪ ትፈልጣ። ንሶም ትሑታት እዮም። በርከ ጸጊቦም፣ በሊዖም፣ ሰትዮም፣ ሕማቕን ጽቡቕን ስለ ዝፈለጡ፣ ንሰብ ከም ሰብ እዮም ዝፈልጥዎ። ንሶም ሰብ እዮም ዘኽብሩ። የስርሑኻ ገለ መለ ገለ። እስከ ናይቲ ሃፍታም ንእሽተይ ክትንክፈል ኢኻ። ንኣብነት ኣብ ጽርግያሲ ሓምሊ ዲኻ ዋላ በለስ ዲኻ ክትሸይጥ ተጸኒሕካ ከመይ? እወ፣ ሕጂ ንምሳሌ በዓል ጸጋ እንድሕር ሓምሊ ክትሸይጥ ጸኒሕካዮ ወይ በለስ ክትሸይጥ ጸኒሕካዮ፣ ሰብ ጽዒሩ ከም ዝሓልፈሉ፣ ኣጆኻ ብለካ፣ ንፋዕ፣ ከምዚ ኢሉ እዩ ሰብ ካብ ደረጃ ናብ ደረጃ ዝሓልፈሉ ኢሉ ከመሓሸካ። ዓለምሲ ንኹልኻ ከም ትኣክልሲ፣ ከምቲ ጸጋ ዝሃቦ ፈጣሪ፣ ከምቲ ረቢ ዝሃቦ ጸጋ፣ ኣብ ልቡ ኸኣ ጸጋ ኣሎ፣ ጥዑም እዩ ዝዛረብ። ግን ሃብታም ከምኡ ክዛረበካ ኣይክእልን እዩ። ኣለኻ እምበኣር፣ ኣብኡ ኣለኻ፣ ወይለይ፣ ናይ ኣባሓጎታትካ ሒዝካ፣ ወይለይ፣ በለስ ዋና ዋና እታ ስራሕ ከዓ ሒዝካ ሓምሊ ከዓ በዚኣ ትሸይጥ ኣለኻ። ዋእ ናይ ብሓቂ እታ ናይ ኣቦ ድያ እዚኣ ኮይና ድያ ወለ ፅንሕ ኢልካ ወረ ድርፎ ክትቅመጥ ኢኻ ገለ ብለካ። ሕጂ እንታይ ማለት እዩ? ኩሉ ሻዕ እቲ ሃብታም ሰብ ከምኡ ከህብትም ኣይደሊን እዩ። ከምኡ እዩ ስርዓተ ሕጉቱ። እቲ በዓል ፀጋ ግን ዓለም ናይ ክኢላታት ከም ምዃና ስለ ዝፈልጥ ስሩዕ ዝኾነ ዘረባ ዝዛረበካ። ተረዲእኪ? ዓለም ንኹላ እያ ትብፅሖ። ኣጆኻ ኢሉ ብጣዕሚ ተስፋ ይህበካ። ኣጆኻ ኣይትሕመቕ፣ ንስኻ እውን ሰብ ኢኻ። ዓለም ንወዲ ሰብ ኩሉ ሓንቲ እያ ትብፅሖ። ፃዕሪ እዩ ዝውስኖ፣ ፃዕርን ክእለትን ገለመለ ኢሉ ይዛረበካ። እዚ ሕጂ ሰብ ፀጋ በሃሉ። ሰብ ሃብቲ ግን ከምኡ ይብሉን እዮም። ናይ ውድድር ናይ ረእዩኒ ገለ ስለ ዝኾኑ ብድዐ ትምክሕቲ ስለ ዝዛረቡ፣ ኤጣ ወይለይ ኣብታ ቀንዲ መሰረትካ ኣብታ መስመርካ ትመሊስካ እምበር ሓምሊ ትሸይጥ ኣለኻ። ወይለይ ዝያዳ እታ ቀንዲ ናይ ኣቦኻ እንድያ እዚኣ። ዋ በለስ ደኣ ወይለይ እሞ በለስካ ትበልዕ፣ እንታይ ኣተወካ ፋታ ትበልዕ። ከምኡ እናገርካ እሞ ኣብ ደርፎ ተቐምጥ እምበር ኣብ ወላ ገለ። ሕጂ ስምዒታትካ ልክዕ ከምቲ ዝብሎ ኣብ ድርፎ ክትቅመጥ ትሓስብ። ናዳ ትንኩፍ ሞራል እንድሕር ኮይንካ እዋ የዋድቑኻ እንድዮም ዘለዉ። ከምዚ ኩሉ ሻዕ ሰብ ትሕቲኦም ክኸውን እዮም ዝደልዩ። ብዓቕሞም ኣይኮኑን ከም ብትሕቲኦም ድሂሎምሲ ታሕቲ ከእትዉኻ ዝደልዩ ሃብታማት ኣለዉ። እዚኦም ሃብታማት ይፅውዑ። ሰብ ፀጋ ግን ከምኡ ይብሉን እዮም ማለት እዩ። የቐንየልና ወዲ ጀበሊ፣ ኣዚና ኢና ነመስግን። ንፅርትን ብርህትን ዝኾነት ትምህርቲ ይኽበና ፀኒሑ። ክቡራት ተኸታተልትና፣ ንሕና እውን ነቦና ወዲ ጀበሊ ብኮመንት ዲና ብኩሉ ነገር ኣያና። ንድግፎ። ኣያና፣ ይቕሬታ፣ ይቕሬታ። ኣቦናስ ከምዚ ካብ ወዲ ኢኻ ይብል። ምስቶም ተኸታተልትና ክዕልል ደልየሲ ኮሊፍካኒ። ብዛዕባ ክብለና ፀኒሐ ትምህርቲ ሓዘል ዝኾነ ዘረባ ምዝንጋዕ ዘለዎ ከምኡ እውን ሓቀኛ ዝኾነ ዕላል እዩ ክዕለና ፀኒሑ እሞ ጎኒ ጎኒ ኣያና ወዲ ጀበሊ ንስኹም እውን ኮመንት ክትፅሕፍሉ እቲ ዘድሊ ኮመንት ደገፍ ድዩ ኣድናቆት ድዩ ኣብ ጎኒ ጎኒ ኮንኩም ክትፅሕፍሉ ይምሕፀነኩም። ከምኡ ብምግባርኩም ከዓ ኣዝየ ደመስግን። ማይ ስተ ባ ወዲ ጀበሊ። ዋ ዋ ዘረባ ሰቲ ምሽ ኣሎ። ኣነ ዘረባ ይብልከ። ምስ ተሃሩርስ ማይ ይፅቡቕ። ኣይለመድናየን እምበር ማይ ጥዕና ኢሎሞ። ምናዳ እዞም ምሁራት ክነግሩና ከለዉ እዞም ኣብ ሹቕ ዝረኽቡና ጥራይ ኣብ ክፍሊ ኮንካ እኮ ትመሃር ወላ ኣብ ሹቕ ትመሃር ኢኻ። ዋ። ጥዑማት ኣለዉ ከዓ ምሁራት ከዓ ኣብ ጎደና ዘምህሩኻ። ኣብ ዝሓለፈት ዕላል ናይ ኩላትና ናተይ ናትካ ናይ ተዓዘብቲ ናይ ኩላትና ነበረት ዕላል ሲ ወዲ ተባዕታይ ንጓል ኣንስተይቲ ክመርፀሎም ዝኽእል መምርሒታት እስከ ከመይ ዕለኒ ኢለካስ ዕሊልካና ነርካ። እስከ ሎሚ ኸ ደቂ ኣንስትዮ ኣሕዋተይ ኣብ ዝሓለፈ ከምኡ ስለ ዝበላኒ ማለት እዩ። እስከ ናይ ወዲ ተባዕታይ ክምረፀሉ ዝግብኦ ኸ ሕተት እዮ ነዛ ኣያና ኢለና እሞ እስከ ጓል ኣንስተይቲ ኸ እንታይ እንታይ መምርሒታት ወሲደን ሓደ ወዲ ተባዕታይ ክምረፀሉ ይኽእል እዩ? እንታይ ኣገባባት እያ ክትመርፆ ዘለዋ? እንታይ ድዩ መሲሉኪ? ምናልባት ኩልና ክንፈልጦ ዝግባኣና እዞም ተዓዘብትና ወላ እዞም ንሕና ተዛረብቲ ንዛረብ ዘለና ነገራት ግምት ኢኻ ትወስደሉ እምበር ኣጻፊፉ ንወዲ ሰብ ክፈልጦ ዝኽእል ውሑድ ሰብ እዩ። እሱ ዓብ ብቕዓት የድልዮ እንድዩ፣ ግን ግምታት ኢኻ ትህብ። እቲ ግምታት ንምሳሌ ጓል ኣንስተይቲ ብልሒ ዘለዋን ብልሒ ዘይብላን ጓል ኣንስተይቲ፣ ብልሒ ዘለዎ ወዲ ብልሒ ዘይብሉን እዮም እምበር ኩሎም ክኢላታት፣ ኩሎም ፈላጣት፣ ኩሎም ክሓቲ ዘይኮነ። ሕጂ ናይ ምምዛን ክእለት እንተለካ ኢኻ ትድሕን። ከምዛ ናይ ስራሕ ጉዳይ እኳ ከምዛ ንዛረባ ዝነበርካ ኣብ ሹቕ ሲ ተባላሕነት ናይ ሹቕ ተፈሊጥካ ኢኻ ትነብር። ምሳሌ ሲ ከተማውነት በይኑስ ኣይጠቕመካን እዩ። ሕጂ ከምኣ እንድያ እዚኣ ኣብዚኣ ዘረባ እዚኣ እዚ። ሕጂ ንምሳሌ እታ ጓል ኣንስተይቲ ሲ ናይ ምምዛን ክእለት ክህልዋ ኣለዎ። ልክዕ ከምቲ ወዲ ተባዕታይ ንዓ ዝመዝና፣ ምሳሌ ወዲ ተባዕታይ እንታይ ይደሊ? ሕቑፊ ኸ ድዩ ደልዩ? ጥራይ ሕቑፊ ኸ ማለት እዩ። ምሳኺ ድዩ ክነብር ደልዩ? ቁንጅናኺ ድዩ ደስ ኢልዎ? ወይ ኣቦኺ ርኹብ ኮይኑ ርኽበትኩም ድዩ ደስ ኢልዎ? ገለ ኣንፈታት ናቱ ናይ መጽናዕቲ ክእለት ክህልዎ ኣለዎ። ወላ በጠማምታ ሰራቒ ክጥምተካ ከሎ ጥዑይ ሕጂ ከምኡ ተውህቦ ዘለዎም ኣለዉ። ንምሳሌ ቀጣፊ መታለሊ ክዛረብ ከሎ ዘስተውዕሉ ኣለዉ፣ ወላ ብዒንቱ ይረአ። ናይ ከምኡ ክእለት ዘለዎም ሰባት ኣለዉ፣ ኤክስፐርትስ ኣለዉ ኖ። ሕጂ ስኻስ መጺኻ ምሳሉ እዞም ኣብ ዓቢ ደረጃ ዝበጽሑ ገለ መለ ብመነባብሮ ክኢላታት ገለ ክመጾም ከሎ ሰብ እንታይ ደልዩ፣ ስለምንታይ ይዛረቦም ኣሎ ገለ ዝፈልጡ ኣለዉ። እቲ ዘረባ ግን ካልእ እዩ። እቲ ኣክት ናይ ገጹ ፈልጡ። ንምሳሌ ኣነ ሕጂ መፅየ፣ ንምሳሌ ኣነ ሲ ክንድቦ ክኣክል ሕጂ ከም ተዋስኦ ክንሰርሕ ኣነ ንስኽን መፅየ እንታይ ክርእየኩ ከለኹ ሕጂ እዚ ሓቂ ድዩ ሓቅን ክተመዛዝን ክርእየኩ ከለኹ ኣነ መንእሰይ እየ ክርእየኩ ከለኹ ናይ ብልበ ይብለኪ። ልክዕ ከምዚ ጎይታና ፈጣሪ ዘራኸበና ከምኡ ኮይኑ ይስምዓኒ። ናይ ብሓቂ ንዓኺ ረዮ ሕጂ ዝገጸይ ረዮ ክተጽንዕ ኣለኪ። ሕጂ የሎ ኣነ ዓብ ሰብኣይ እየ የለኹን፣ ግን መንእሰይ ኮይነ ዘረባ እየ ዝኽእል ዘለኹ። ርእየኩ ከለኹ ናይ ብሓቂ ናህኩ ጽቡቕ። ኣነ ኣብ ትርኣስኪ፣ ኣብ ትርኣሰይን ትርኣስክን ሓደ ክኸውን እየ ዝምነይ። ናይ ብሓቂ ብሓቂ ብጣዕሚ እየ ዝምነይ። ዋ ኣተሓሳስባኺ፣ ኣረኣእያኺ፣ ድሌት ኣባይስ እንታይ ግምት ኣለኪ ኢለኪ ከለኹ እንድሕር ልብኺ ተሰሊቡ ወዲእኺ ኢኺ። ኣብ ኬንያ፣ ኬንያ ይብሉን እኮ፣ ኣብ ኬንያ ኣብ ሓንቲ ኣንጎሎ ሊሪዮን ሎስ ትበሃል ኣብ ጥቓ ሪኢ ከለኺ ካምፓኒ ናታ ማናጀር እየ። እንታይ እዩ ጭብጡ ገለ ክትፈልጥ ክትክእል ኣለ። ከመይ ናበይ በየን ኢልካስ ክትሓስብ ወይለይ ከምኡ ድዩ? ኣየነይቲ ካምፓኒ ማለት እያ? ገለ ጸቕጢ እንድሕር ገይርካሉ ክጋገ ክእል እቲኣ ምስ ሰንታር፣ ኣይ፣ ኣንተ ወይ ደኣ ከምዚኣ ኢልካ ከምዚኣ እንድሕር ትፈልጥዮ ኣለኺ ማለት እዩ። ግን ኩሉ እንድሕር ተቐቢልካዮ፣ ሰብ ሕሶት ቀሊል እኮ እዩ። ከምዚ ኢለ ሪኢ ኣለኺ ጀርመን ገለ መለ ከለኹ ቀዳማይ ነገር ሓንቲ ካምፓኒ ገዲፈያ ድሕሪኡ፣ ብዙሕ ሞያታት እንዲ ከዓ ተማሂረ የብሉን ከዓ ሞያ። ሞያታት ተማሂረ ገምታት፣ ሓንቲ ካምፓኒ ደልያኒ ነይራ። እታ ሓንቲ ካምፓኒ ስለዘ ናብታ ሓንቲ ካምፓኒ ከይደ ኣብኣ ዓቢ ዓወት እየ ረኺበ ገለ መለ ገለ። ሕጂ እስኺ ልብኺ እናገፍሐ ኸይድ። ናይ ሕሶት ልቢ ስለ ዘለኪ እስኻ እቲ ልብኽስ ከምዚ መንጸፍ ትገብርሉ። እውይ መዓስ እዩ እዚ ኣብ ፍርናሽ እዩ ዝድቅስ ዝብል ግን ኩሉ ሓሶት እዩ እቲ ዝብሎ ዘሎ። እዋ። 12,000 ኢሮ ምስ በልና ኣበየ እታ ካምፓኒ ባዕልኺ ክትፈልጢ ኢለያ። ዋ። ሕጂ እስኺ እንታይ ትብሊ? ወይ ተከተካዊ ዘይሰርሕ። ኖ፣ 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 ምረጸ። ስፔሻል ኤዱኬሽን እኮ እየ ተማሂረ። ጀነራል ኖውሌጅ እኮ እዩ ዘለኒ። ቀሊል ሰብኣይ ከይመስለኪ። ኣርባዕተ ሞያ፣ ሓሙሽተ ሞያ ኣለኒ። ስለዚ ኣነ ይደልኒ ምስ እታ ሓንቲ ካምፓኒ ወሲዳኒ፣ ሕጂ 34,000 ኢሮ ይወስድ ኣለኹ። ኢዱ ከመይ ይገብሮ? ገጹ ከመይ ይገብሮ? ወስድ እየ ወላ ሓንቲ ንእሽቶ ኢኻ። ከምዚ ሽዑ እስኺ ክልተ ኢኺ ሕጂ። ክልተ ሰብ ኢኺ እስኺ። ሓዲአን ክትሕዚ ኢኺ። ወይ ቀልጢፈን ዝኣምና ወይ ዘየረጋግጻ። ቀልጢፈን ዝኣምና እንተኾይነ፣ ወይ፣ እዋ። ወላ ሕጂ ኸይድና ወላ ናብ ባባ ንኺድ ማለት እዩ፣ ኖ? ከመይ ትብሊ? እዚ ነፍሲ ክስኡ ኢሉ ጽልግልግ ብል፣ እ? ወይ፣ ወላ ኣነ ኸማን ትዕዝብይ፣ እዋ፣ እምበኣር ገንዘብ ከምኡ ኢኻ ትገብር? ላ፣ ኣነ ኖርማል እየ። ኖርማል ኣነ ወላ ኣነ እዚታት ገለ ኣይግድሰኒ። ወላ ኣነ ካብ ገዲፈ፣ ካብ ጀርመን ከይደ ናብ ዓዲ እንግሊዝ፣ እንግሊዝኛ ፐርፌክት እየ። ቅድሚ ሕጂ ግራጅዌት ኣቢለ ነይረ ኣብ ፍራንሳ። ዋ? እታ ቅንዕቲ? ዋይ፣ ደሓን በል ወላ ሓደ ኣዕሪና መምዘኒ ክንደልየልካ ኢና ዝብሉ ኣለዋ ርጉማት። እወ፣ ኖ፣ ኖ። ሓቅነቱን ዘይሓቅነቱን መመዛዘኒ እምሮ ክህልወን ኣለወን ደቂ ኣንስትዮ። ክትፈልጥ ኣለካ። ዘይከም ምንባር እዩ። ዋላ ኣብ ሓዳር ከማ ጥዑይ ሓዳር ንክትረክብ እኮ ክትሓስብ ኣለካ። ናብራኻ ክተመሓይሽ ክትሰርሕ ኣለካ። ከምኡ ማለት እዩ። ሕጂ ናይ ኣእምሮ ብስለት እዩ። ንሳ ናይ ኣእምሮ ብስለት ኣለዋ። እዚ ሰብ እዚ ክንደየናይ ከም ዝረኺቡ፣ ከመይ ገይሩ ከምኡ ኮይኑ፣ ስለምንታይ ዝኾነ ካልእ ሰብ ዘይነገረኒ ንሱ ባዕሉ ነገረኒ ኢልካ ክትጠራጠር ክትክእል እንድሕር ኮይንካ ኢኻ ናብ ምምራጽ ትመጽእ። ግን በብዘለበለካ ሰብ እንድሕር ትኸይድ ኮይንካ ሰብ እውን ኣብ ህጉም ከእትወካ ክእል እዩ ማለት እየ። እቲ ቅኑዕ ሰብ፣ ብቕንዕና ዝደልየካ ሰብ፣ ፍልጠቱን ክእለቱን ገለ ገዲፉ ኣብ ሕጂ ዘለዎ ኣረኣእያ፣ ማለት ትሑት ዝኾነ፣ ምቕሉል ዝኾነ፣ ከመይ ኣለኺ ገለ መለ፣ ቅድሚ ሕጂ ርእየኪ ነይረ፣ ኣጋጣሚ ኣብ ሓደ እንዳ ሻሂ ክሰትስ ቁሩብ ከምዚ ምሳኺ ከዕልል ደልየ፣ ገለ ምቕሉል፣ ትሑት፣ ቀልጢፉ ብዙሕ ነገራት ካባኻ ዘይደሊ እንድሕር ኮይኑ፣ ምናልባት ናቱ ጣቋን ቁም ነገርን ክተለሊ ትኽእል ኢኻ። ኣዘራርባ እዩ ንሱ። ከመይ ኣለኻ ጥዕና? ከመይ ኣጋጣሚ እኮ እየ ክፋለጠኪ ደልየሲ፣ ብቐዳማይ ኣብቲ ሻሂ ክሰቲ ርእየከስ፣ ግን ምስ ሰብ ስለ ዝነበርኩ፣ ሕጂ ኣጋጣሚ ድማ ኣብዚ ሻሂ ክሰቲ መጺኣስ፣ መን እዩ ሽምኪ ገለ ኢሉ ክሓተካ ክእል፣ ሽምኪ ትነግርዮ ገለ መለ። ከመይ እና ደሓን ዶ? ሕጂ እስኺ ትሓትዮ ኖ? ኣበይ ኢኻ ትቕመጥ? ኖ፣ ኣብዚ ኤውሮጳ ኢና ዋላ ሓደ ገለ። ኣብኡ ኣለና። ክንደይ ጌርካ ኣብኡ? ልክዕ በታ ዝገበራ ከዓ ነግረኪ። ተመዛዘነ። 10 ዓመት ገለ ገለ መለ። ከመይ ደሓንና ንሰርሕ ኣብኡ መቸም ከም ሰብና እንታይ ደኣ ደሓን እዩ። ኤውሮጳ ናቱ ኣኖታዊ ናቱ ኣለዎ፣ ግን ቁሩብ ዓድኻ ሓይሽ። ወላ ከማን መውስቦ ገለ ንዓኻ ዝመስል ትርዳእካ ገለ ገለ ክብለካ ከሎሲ ክንደይናይ ቁም ነገር ይደሊ ኣሎ፣ ክንደይናይ ብቕዓት ምስ ሰብ ከንብሮ ዝኽእል ብቕዓት ከም ዘለዎሲ ብናይ ኣዘራረብኡ ሚዛን ተቐምጦ ማለት እዩ። ግን ህውኽቲ እንድሕር ኮይንክ ነዚ ከማን ኣይትፈልጦ። ምናልባት ምቕሉል ከዓ ዝፀልኣ ኣለዋ ፈኾስኮስ ዝብላ። ሕጂ ሰብ ይፀርፍ ኣለኹ ፈኮስቲ ኣለዋ። ከምዚ ኢሉ ይዛረብ ደሪ ዝብል። ሕጂ ንዑ እንታይ ብሎ ወዲ ከተማ እዩ። እዚ ከምዚ ኢሉ ዝዛረብ ስሩዕ ሰብ ከምዚ ገለ መለ ብተጠንቀቕ ዝዛረብ ኮ ብእንኳ ከዓ ፋራ ብሎ። እወ ከምዚ ገይሩ ኢላ፣ እወ፣ ባላ ሓቅኺ። እወ፣ ገለ ከምዚ ዝፈርሃ ኮይኑ ይስምዓ። ከምዚ ይዛረብ፣ ኣነ ግድለኒ ወላ ሓደ ዋ፣ ቦታ ኣይነገርደኒ፣ ኣነ ዋ፣ ብጋምጁ ስዒበ እንደ ውፅአዮ። ገለ ሕጂ ንስኹም ኸ ይኸይፈን። እንታይ ብላ መስኪ፣ "إن كيد النساء عظيم" ይብሉ ዓረብ። ናይ ጓል ኣንስተይቲ ክትከፍእ እንተደልያ ማለት፣ ክፍኣትሲ ካብ ናይ ሰብኣይ ይብርትዕ። ሰበይቲ ስቕ ኢላ እኮ ኣይኮነትን። ትታለለሉላ፣ ንሳ ከዓ ዝያዳ ተታልለሉላ። ቁርብ እያ ተታለል እምበር፣ ንሳ ተታልሎ ይበዝሕ። ጓል ኣንስተይቲ እኮ ተታልል እያ። ከመይ ጌራ? እንታይ ኢላ? እተን ሕጂ ካብ ደቂ ኣንስትዮ ጥዑያት እንታይ ማለት እዩ? ሕጂ ጓል ኣንስተይቲ ወላ ብዓይኒ እርጋን እንድሕርካ፣ ብዓይኒ እርጋን እንድሕር ወሲድካ፣ ጓል ኣንስተይቲ ቀደም ከመይ ኢላ ሒዛሃካ ነበረት? ብምንታይ ደሊሃካ ከም ነበረት? ምስ ኣረካ እኮ ኢኻ ትፈልጦ። እወ፣ ኣነ ምስ ኣረኩ ንሰበይተይ ከመይ ኢለ ይዛረባ? ኣብ ከማይ ኢና ንመጽእ። ንሰበይተይ ምስ ኣረኩ፣ ምስኡ ክተሓሕዞ ኢለ እንዴ፣ ምስ ኣረኩ ከመይ ኢለ፣ ብኡ ኢኻ ትፈልጠን ማለት እዩ። ሕጂ ብርቱዓት ከም ምዃኑ፣ ምስ ኣረኩ ንሰበይተይ፣ ለምለም፣ ረይ፣ 90 እንዴ ገይረ፣ ለምለም፣ ከመይ ኢላ፣ ጸሊኡኮ ድዩ? ምሽ ኢላ፣ ናተይ ምጽላእ ኣይትግደሰለይን እያ፣ ከምቲ ብንእስነተይ እያ ትፈትወኒ ነይራ። ኣይ፣ ስልካ ነሳ፣ ኪድ ደቅስ እስኪ፣ ዋይ፣ ጸላኢና፣ ናይ ጸጋም ናይ የማን ገይሩ ሸበጥ መጺሲ፣ ኣእልዮ ገለ ይትብልና። በርከሽ ዝያዳ ንምንታይ ግደስ? ሕጂ ሰብኣይ ይጥዕም ትብል። ዋላ ኣስተውዕሊ፣ ዋላ ብኣሞታትኪ፣ ገለ ኣዴታትኪ፣ ዘን ከይድኪ ትፈልጥን? ኣረጊታት ዘመድ የብልኩምን? ኖ፣ ኖ፣ ዓባይና ኣባሓጎ እዋ፣ ኣባሓጎ፣ ዋላ ኣባሓጎ ዓባይኪ እንታይ ትብሎ ነይራ? ተኽብሮ ሳብ መወዳእታ ኣቱም እያ። ላላ ኣይኮነን። ዓባይኪ ካብተን ጥዑያት፣ ካብተን ሓደ ክልተ ጥዑያት ትኾኑ እምበር፣ መብዛሕትኡ ጓል የቐንየለይ። እወ፣ ተፍቅረካ ነይራ፣ ከም ተፍቅረካ፣ ከም ምስ ኣረካ ኢኻ ትፈልጣ። ንምንታይ ዲኻ ትፈልጣ መስልኪ? ከምቲ ንስኻ ተኽብራስ፣ ናካ ኣብ መሰረት ኣለዎ፣ ናታ መሰረት የብሉ። ሕጂ ንምሳሌ ኣብቲ ኮፍ ኢልካ፣ መብዛሕትኡ ዓበይቲ ሰብኡት እንድሕር ኣስተውዒልካ፣ ኣብ ዝኾነ ዓዲ፣ ወላ ኣብ ዓረብ፣ ወላ ኣብ ዝኾነ ብሄር፣ ገለ ተለፍቲ ተናእሶ። ምኽንያቱ እቲ ዘድልያ ነበረ ሓሊፉ እዩ። ከምኡ ገይራ እያ ትወስዶ። በርከ ንዘለኣለም ትደልዮ ኣይነበረትን፣ ጉብዝኑ እያ ትደልያ ነይራ ማለት እዩ። እቲ ክፍኣት ዝብልዎ ናይ ሕጂ ኣይ፣ የደንግጻ። ከምዚ ምስኣ ዘይነበረ ከምዚ ስቕ ኢሉ ሰራሕተኛ ኮስታር ናታ፣ ምሽ ኣብቲ ጸሓይ ኮፍ ኢሉ፣ ኣይ፣ ኣሪግ እንዲ ጓለይ፣ ዓው በል ኮፍ በል። ከምዚ ካልእ ዋ፣ ብርክዓ፣ ከምዚ ኢልካ እንድኻ ትኸይ። ንሳ እውን ከምኡ እያ ትብል። ግን ንሳ ግን ኣብ መልሓሳ ንዕቐት ኣለዋ። ወይ፣ ኣይክወድቕ፣ ዋይ ጓለይ፣ ዋይ ትወልደይ፣ ኣይሞይትካ እንዲኻ? ዋል ባዕላ ከዓ ሞይታ እኳ። እወ፣ ካላስ ካባኻ ዘድሊ ነገር የብለይን ማለት እዩ። ሕጂ ብኡ እዩ። ንምንታይ ኣብ እርጋን ኢኻ ትፈልጣ? እዚ ኣብ ብዙሕ ነገራት ተዘራሪብና ኣላ። ምስ ኣረካስ ንሳ እያ ተናእሰካ፣ እስኻ ኣይተናእሳና። ዓሚ ገዛን፣ እ? ታብያ፣ ጸሊእከ ድዩ? እ? ከምዚ እዩ ዝገብሮ ኣፉ። እ? ጸሊእከ? ምስ ይብላ፣ ሰብኣ፣ ዋይ፣ ሰና፣ ዋይ፣ ደቅስ ኪድ። ከምዚ ማማይ፣ በቃ ይቐብጽ ከዓ ንሱ ወላ። በርከ ሽዑ ከዓ እዚ እቲ ካልእ ነገራት ዝግበር ናይ ተፈጥሮ ከዓ ተወዲኡ እዩ። ወማለተይሲ፣ እቲ ተፈጥሮ ኣብ ንእስነትካ ትገብሮስ ተወዲኡ እዩ። ትደክም ደኺምካ ኢኻ፣ ምኽንያቱ ነፍስኻ ዳኻ ከተልዕል ወላ ሃክ ክትዛንበ ክትጻወት ኢኻ ኣብኡ። ኢላ። ወዲ ማለት እዩ ከምዚ ክትደጋደግ ገለ መለ ምስቲ ዕድመ ስለ ዘይከይድ። እዋ። ልክዕ ምስ ሓንቲ ሕቶ ሓተካ ኣለኹ። ሕጂ ደቂ ኣንስትዮ ሕጂ እዋ። መምርሒታት ክመርጻሉ ዘለወን ኢለካ። ሕጂ ሰብ ከምዚ ትብሎ ጸናሕካ ባህርያት ናይ ሰብ እዩ። መታለሊት ጓል ኣላ፣ መታለሊ ወዲ ኣሎ። እዋ። ምስ ኣረካ ተፍቅረካ ሰበይቲ ኣላ፣ ከምኡ እውን ትንዕቕ ሰበይቲ ኣላ። ሕጂ እዚ ኣብ ባህርያት ደቂ ሰባት ወይ ምስቲ እርጋን ዝመጽእ እውን ክኾን ይኽእል እንድዩ። እስከ እዘን ደቂ ኣንስትዮ ኣብዚ ሕጂ ሰዓት ክመርጻ ዝደልያ ኣወዳት ኣለዋ እሞ ተገዲሰን እየን ሓቲተለኻ ዘለዋ። እስከ ነጥብታት ሃበን፣ ከም ኣየአንን ከም ሓወንን ከም ኣቦአንን ኮንካ። ሓራይ። ኖ፣ ኖ፣ ጓል ኣንስተይቲ ሓዋ እዩ ሰብኣይ፣ መናብርታ እዩ። ክልቲኦም ኣሕዋት እዮም። ጓል ኣንስተይቲ ንወዲ ተባዕታይ ክትብድሎ፣ ወዲ ተባዕታይ ንጓል ኣንስተይቲ ክትብድሎ ኣይንደልን ኢና ንሕና። ንሕና ከም ሰብ መጠን ናይ ዘራያት ኣይኮናን፣ ነዚ ሓሳብ ኢና ንህብ ዘለና። እዋ፣ መምርሒታት፣ ንሰን ኣሕዋትና እየን፣ ንሶም ከዓ ኣሕዋትና እዮም። ግን እንታይ ማለት እየ መሲካ፣ ተበዳዲልካ ካብ ትነብርሲ ተኸባቢርካ ከመይ ጌርካ ትነብር እዩ። ሕጂ ዘኽብር መን እዩ ክትፈልጥ ክትክእል ኣለዋ። ዘኽስብ መን እዩ ከም ትፈልጥ፣ ኣብ ዕዳጋ ዘኽብር መን እዩ ክትፈልጥ ኣለዋ። ዘኽብር መን እዩ ንብለክ ዘለና፣ ትሕትና ዘለዎ፣ ምቕሉልነት ዘለዎ፣ መብዛሕትኡ ግዜ ነብሱ ላዕሊ ዘይሰቅል፣ ንቁም ነገር ደልየካ ሰብ ከምኡ እዩ። ቀልጢፉ ላዕሊ ነብሱ ዝሰቅል ተኮይኑ ነገር ደልዩካ ኣሎ ማለት እዩ። ወላ በዘራርባ ናይ ሸቐጥ፣ ወላ በዘራርባ ናይ ስራሕ ክመጽእ ስራሕ፣ ወላ በዘራርባ ናይ ሓዳር ክዛረብ ኮላ ኣልዒሉ ነብሱ ዝርኢ እንድሕር ኮይኑ፣ እዚ there is something ክተጽንዖ ኣለካ፣ ሓደ ነገር ኣለዎ ማለት እዩ። ግን ከም ሰቡ ኮይኑ እዩ ሰብ ዝቐርበካ። እዚ እዩ ከዓ ሰብ ማለት። እዋ፣ ሕጂ ኣብ ዝሓለፈ እንታይ ዕሊልና ነርና ኣነ ንስኻን? እቲ ወዲ ተባዕታይ ድሕረ ባይታ ናይ ስድራኣ፣ ናይ ገዝኣ፣ ናይ ኣዲኣ፣ ብፍላይ ኣደ ክፈልጥ ኣለዎ ኢልካ ነርካ። እሞ ኣብታ ጓልከ፣ ነቲ ወዲ ተባዕታይ ድያ ተኻቢላ ምስ ፈተወቶም ምስ ስድራኣ ክተላልዮ ዘለዋ፣ ወይስ ኣቐዲማ ድያ ነቶም ስድርኡ ክትላለዮም ዘለዋ? ከመይ ኢኻ ትብላ? ዝያዳ ሕጂ ኣቦኻን ኣዴኻን ኣሕሊፎም ኣይህቡኻን እዮም። እዋ። መሓዛኻ ምናልባት። ስለዚስ ምስ ስድራኣ ዘለዋ ቅርርብከ ክትነግሮም ኣለዋ ዶ? ነቦኣ ድዩ ዋላ ነዲኣ? ምናልባት ከመይ ትብል? ኣነ ሕጂ እንታይ ዝብል ትዕዝብቲ ኣለኒ? እዛ ጓል ኣንስተይቲ እዚኣ፣ እዚ ወዲ እዚ ምስ ረኸባ፣ ምሻ ምስ ሰተዩ፣ ገለ መለ ጥዑም ዕላል ምስ ዕለለ፣ ሕጂ ዝያዳ ንኽትፈልጦ ኢላ ኣሚናቶ እንድያ፣ እሙን ከም ምዃኑ ገለ መለ፣ ስኡ ኢሉ ኣብ ቀንጠብጠብ የለን፣ ካብ ሕጋዊ ወጻኢ ስራሕ የብሉን፣ ኩሉ ብቓል ኪዳንን ብኽብረትን ዝደሊ ሰብ ከም ምዃኑ ምስ ኣረጋገጸት፣ ኣዴኻ ኣለዋ ዶ ትብሎ፣ ኣቦኻ ኣሎ ዶ ገለ መለ። ሓደ መዓልቲ ወደይ፣ ዋላ ኣብቲ ገዛኻ መዕለልና ትብሎ፣ ምእንቲ ንዕኦም ክተጽንዕ፣ ንስድርኡ ድማ ከምቲ ንዑ ዘጽንዓቶ ተጽንዖም። ምሳሌ ኣዲኡ ከመይ ኣቀባብላ ኣለዋ፣ ከመይ ዓይነት ኣዘራርባ ኣለዋ፣ ክንደየናይ ኣብ ሓዳር እምነት ኣለዋ፣ ዋላ እስኺ እውን ገለ ርእሲ ተልዕልላ ገለ ወይ እዚ ወዲ ክንዳ ከምዚ እንደ ረኺበ ፈሊጠ ገለ መሲ ሓዳር ገይሩ ዶ ገለ መሲ ወይ ከምዚ ከማኺ ጓል ሓላል ይፍጠረሉ፣ ከምዚ ከማኺ ጥዕይቲ። ምናልባት እታ ኣዲኡ ናታ ባህሪ ተወሰደ፣ ምናልባት ኣዲኡ እውን ዘይቅንዕቲ ክትኮን ትኽእል። ኖ፣ ኖ፣ ኣይኮነን። ፋሻል ኤክስፕሬሽን ኣሎ እንድዩ። እቲ ገጻዊ መጽናዕቲ ክትገብር ኣለካ። ምሳሌ ለዋህ ሰብሲ ይፍለጠካ እዩ፣ ይወግኣካ እዩ። ርጉም ሰብ ከዓ ፍለጠካ። ምሻሎ ኣፈን ኣሰራ ዝዛረባ እንድሕር ኢለን there is something። ግን ኣብኡ ከሎ ግርህ ኢላሲ፣ ግርህ ኢልካ ትዛረቦን ኣፍካ ጎምፂዝካ ትዛረቦን ይፈላለ እዩ። ከም ዝብላ ኣሎ፣ እንድዒ እንታይ መፈሊጥና እንድሕር ኣሎ ተንኮል ኣለዎ ማለት እዩ። ግን ግርህ ኢላ ወይ ምሻለ ክጭብጥ ኢለን ናይ ሰብ ፅቡቕ ስለ ደልያ፣ ወዛ ጓለይ ከምዚ ከማኺ ጓል ሓላል ጥዒቲ ተንረኽበሉ ፅቡቕ ስድራኣ ፍሉጥ ንሳ ፍልጥቲ እንድሕር ኢለን፣ there is በርከ ፅቡቕ ይደልያ፣ ናይ ውላደን ፅቡቕ ደልያ ማለት እዩ። እንድሕር ጎምፂፀን ተዛሪበን ግን ማዕረ እቲ ምጉምፃፀን ከዓ ትጥርጥር እየን። ገለ ነገር ኣሎ ብድሕሪት። ገለ ነገር ኣሎ፣ ዘየደቅስ ነገር ኣሎ ማለት እዩ። ሕጂ ከመይ ረኢተን ሓንቲ ማለት እዩ። እተን ሓንቲ ነጊረክ፣ እተን ሓንቲ እንድዒ ዋላ ቸም እንታይ ኢልኩ ኢኸ ትብለኪ። ሕጂ እዚ ተቃምሞ ኣሎ እታ ዘረባ። ጥዕምቲ ኣደ ግን ከምኡ እዩ ትብለ። ወይ እዛ ጓለይ፣ እወ፣ ንሕናሲ መርዓን ደርዓን ኢና ንደልየሉ። እወ፣ እወ፣ መጺና፣ በረኸት ይሃቦ፣ ንፉዕ እዩ፣ ንስድርኡ እዩ ዝኣሊ ገለ ክትብለኪ ከላ፣ ሕጂ እስኺ ኣክሽን ትወስዲ። ዓይና ይበልጽ ገለ መለ። እቲ ኣደን እታ ተጎምጺጻ ትዛረብን ከምዚ ክዕረ ዝመስል ዘረባ ተውጽእ፣ ከምዚ ጥዑም ዝመስል፣ እንድዒ፣ እንታይ መፈጥና ናይ ሎሚ ቆልዑ፣ እንድዒ፣ ገለ ዝብሉ ኣለዉ። እቲኣ ግን ነጻ ይኹነለይ ደሓን ትቀበለ፣ ትቦኣ ኸዓ በቲ ብኡ ኣሎ፣ ምሽ፣ ኣቦኡ ኣሎ፣ ምስ ትቦኡ ኸዓ፣ ኣቦይ፣ ወድኹም ከመይ የሐጒስኩም ንስኻ በላሕ ክትኮን ኣለኪ። ወዛ ጓለይ ገለ መለ ጥዑዩ፣ ጥዑይ፣ ብሩኽ። ዋይ፣ ኣበይ ደኣ ፈሊጥክዮ እዛ ጓለይ? ኖ፣ ኖ፣ ኣብ ሹቕ ከምዚ ኢልና፣ ከምዚ ኢልና ኣዕሊልናሲ፣ ከምዚ ኢለ ንዓናይ በል ገዛ ቡን ክንሰቲ፣ ሕራይ እዛ ጓለይ፣ ጥዑም እዩ፣ ንስኺ እውን ጥዕምቲ ኢኺ ትመስሊ ተኢሎምኻሲ፣ እቶም ገዛስ፣ እቲ ቆልዓስ ድላዩ ንኽገብር ዝምነዩ፣ ግን ካብ መስመሮም ካይወፀ ማለት እዩ። እዚ ትርጉም ኣለዎ። ንስኺ ኸዓ ድሕሪ እዚ ምስ ፈለጥኪ ይብል ኣነ፣ ካልኣይ ከዓ እስኺ ምስ ስድራኺ ተፋልጥዮ። ስድራ ከዓ ንዑ መዝንዎ፣ ሚዛን ከዓ ወስድዎ፣ ዘራርብዎ፣ ትሕትንኡ፣ ምቕሉልነቱ፣ ክንደየናይ ናይ ሓዳር ድልየት ኣለዎ። ኣብ ፋሻል ኤክስፕሬሽን ዝበሃል ኣሎ። እቲ ቦዲ ላንጉጅ ማለት እዩ። ገፀ ባህርያት ናቱሲ ክንደየናይ ቅቡል ንቃል ኪዳን ከም ምዃደን ከዓ የፅንዕዎ። እዚ ሕጂ ብወገን ስድራ ክትዕለን ፀኒሕካ፣ እስከ መን ምዃንካ ክነግረካ፣ እቶም ናትካ መካይድትኻ እውን ሲ ፀለውቲ ድዮም ንከምዚታት ክተፅንዖም ኣለካ ዶ? ናይ ሰብኣይካ ነቲ ንመፃኢ ዝሓሰብካዮ ሰብሲ እወ። መካይድቱስ ክፀልዎ ክእሉ ዶ? እንታይ ዓይነት ኣካይዳ ኣለዎ? ሕጂ እዚ ንዛረቦ ዘለና ኣዛረባ ናይ ሃታ ሃታ ኣይኮነን። እወ። እዚ ንዛረቦ ዘለና ቁም ነገረኛ ምስ ቁም ነገረኛ ዝገብሮ እዩ። ግን ሕጂ መብዛሕትኡ ግዜ ኣብዚ ከባቢና እንታይ ይመፅእ ኣሎ? ናይ ሃታ ሃታ ምእንቲ ክትወፅእ ንወፃኢ፣ ምእንቲ ክትረብሕ፣ መሰረቱ ጥራይ ከምኡ እንድሕር ኮይኑ ኣይተፅንዕን ኢኻ። እዚ ቁም ነገር ውላድካ ፅቡቕ ክረክብ፣ ብሓንሳእ ክትነብር፣ ኣብ ሓደ ፍርናሽ ክትነብር፣ ከይተፈላለኻ ናይ ዘለኣለም ዝደልዩ ሰባት መፅናዕቲ እዩ። ንምሳሌ ኣብ ገለ ገለ ገዛውቲ ኣይትሰምዕን ንስኺ፣ ምናልባት ንስኺ ከም መንእሰይ ንቡር ትፍትን ማለት እሱ ከቢድ ዘረባ እኮ እዩ፣ ትርጉም ኣለዎ። ድሕሪኡ ባዕሉ ፈልጥ ማለት እኮ እዩ። ንቡር ትፍትን እንታይ ደኣ ገለ መለ ወላ መሪዕኽና፣ እወ፣ መቸም ዝኾነ ኮይኑ ንቡር ትፍትን። እቲ ሜሲ ተኣሳሰረ ዝፈለጥናዮ ነገር የብልናን ማለት ግን ንቡር ትፍትን ዘይኮነ ብሓንሳእ ናይ ዘለኣለም ክትነብር እንድሕር ኮይንካ ከምዚ ንዛረቦ ዘለና ኢኻ ትብል። ምሽ ኣምፂእኽያ ሕጂ ዘረባ መን ከም ምዃኑ ክትፈልጦስ በዓል ንሱ ከዓ ተፅንዕዮ። ምስ መን ኢኸ ትርኢ? ምስ መዕገርገርቲ ድዩ? ምስ ቀለለለል ፈኾስኮስ ዝብሉ ድዩ? ምስ ሓዳር ዘየኽብሩ ድዩ? ከይፈትኪ ስጡም ሰብኣይ ትረኽቢ ማለት እዩ። ስጡም መዋስብቲ ትረኽቢ ማለት እዩ። መፅናዕቲ ከዓ ኣድልዮ ንሱ። ኣምፂእኽያ እኮ ኢኻ እታ ዘረባ። ስድራ ቤታዊ ምትእስሳርን ሕጂ እቲ ኢንጌጅመንት እንታይ ጀነራል ኢንጌጅመንት ትኸውን ጥራይ ኣብ መንጎኻን ኣብ መንጎኻን ኣብ መንጎ ስድራኻን ገለ ተኸባቢርካ ስድራ ቤት ምስ ስድራ ቤት ትነብር። እዚ ብቑዕ ሓዳር ደቅኻ ፅቡቕ ይዓብዩ ማለት እዩ። እዚ ሃታ ሃታ ዝኸውን ከዓ ከም ሃታ ሃቱ ሃታ ከምዚ ከምዚ ኢልኒ ማማ ደሓን ዋላ ሓደ ትርኢ ዕድልክ ትርኢ ዕድልክ ትርኢ እንታይ ማለት ትፈልጥ ኣለኺ? ባባ ግዜ ዘምፅኦ እዩ፣ ዋላ ሓደ ፈትን እሞ እንተ ዘይፈቲንክስ ሓዳር ገይራ መበሊ ኾነኪ፣ ፈቲና መበሊ ኾነ። እዚኣቶም ሕጂ ሓደገኛታት እዮም ማለት እዩ። እቶም ስድራ ንባዕሎም። እቶም ስድራ ንባዕሎም ከምኡ እዮም ዝኣምኑ። ከምዚ ክትብሎ ዝፀናሕካ ብዙሕ ትምህርቲ ኢኻ ሂብካና ዘለኻ። ብፍላይ ድማ ደቂ ኣንስትዮ ኣሕዋተይ ድማ ከምቲ ዝሓለፈ ንደቂ ተባዕትዮ ዝሃቦም ገለ ካብቲ ምኽሪ ከምኡ ምኽሪ ሂብና ኣሎ እሞ፣ ካብዘን ክብለን ዝፀንሐ ነጥብታት ብዙሕ ትምህርቲ ወሲድክን ክትኮና ተስፋ እገብር። ኣነ እውን ንገዛእ ርእሰይ ወሲደ ኣለኹ። እቲ ቀዳማይ ክብለና ዝፀንሐ ዘይምህዋኽ ማለት እዩ። ካልኣይ ነገር ከዓኒ ትዕግስትን ዓቕልን ዝሓትት እዩ። ቀልጢፍክን ኣይትወስና፣ ቀልጢፍክን ኣይትእመና። እንድሕር ክትኣምና ኮንክን ከዓ ነቲ ዝሰማዕክንኦ ቅድም ኣረጋግፅኦ። ካብኡ ብምቕፃል ድማ ናብቶም ስድራ ብምኻድ ከዓ ምስቶም ስድራ ጥብቕ ዝበለ ርክብ ብምግባር ከዓ ፅቡቅ ጌርክን ክትፈልጣ ትኽእላ ኢኽን። እቲ ቀንዲ ከዓኒ ምስ ብፆቱ ዘለዎ ርክብ ከመይ ዓይነት ሰባት ምዃኖም፣ እስኹም እውን ብጊደኽን እንተኾነ እቶም ስድራኽን ልዕሊ መሓዝትክን ልዕሊ ናይ ቀረባ ትብሎም ሰባት ኣብ ጎንኽን ዘለዉ ኣሕሊፎም ዘይህቡኻ ስድራኻ እሞ ናብ ስድራኽን ብምውሳድ እውን ከምኡ ዝበለ ዕሙቕ ዝበለ ሌላ ብምግባር ስድራኻ ክመዝንዎ ከም ዝኽእሉን ምኽሪ ክህቡኺ ከም ዝኽእሉ ከም ልቦም ማለት እዩ። ኣዴኺ ከዓኒ ዕሙቕ ዝበለ ኣፍልጦ ስለ ዘለዎ ኣብ ሓዳር ብልክዕ ክትመምዮ ስለ ትኽእል ምስ ኣቦኽን ምስ ኣዴኽን ጥብቕ ዝበለ ርክብ ብምግባር ሓፈሻዊ ናይዚ ሰብ እዚ ባህርያት ክትሕዚ ትኽእሊ ኢኺ እሞ ኣይትተሃወኺ፣ ከምኡ እውን ርኺበልኪ ኣይትእተዊ። ንዘለኣለም መታን ብሓንሳብ ክትነብሪ እቲ ዘለኪ ግዜ ብፅቡቕ ተጠቂምኪ ነዚ ሰብ እዚ መን ምዃኑ ኣፅንዕዮ። ምናልባት እውን መታለሊ ተፀኒሑ ኣብ ክትወፅዮ ዘይትኽእሊ ዓዘቕቲ ክትኣትዊ ስለ ትኽእሊ ነቲ ዘለኪ ግዜኺ ተጠቀምሉ። ብዓቕሊ ኣያና ወዲ ጀበሊ ክነግረክን ፀኒዐ እሞ፣ ኣዝየኽን ኢኽን ተመስግንኦ ይፈሊጠ ኣለኹ። ኣዝየን እየን ደመስግናኻ እዘን ክቡራት ደቂ ኣንስትዮ ተኸታተልተይ ኣሕዋተይ። ከምኡ እውን ደቂ ተባዕትዮ እውን ካብዚ ክትሰምዖ ፀናሕኩም፣ ናይ ኣያና ወዲ ጀበሊ ንኣሕዋትኩም ድዩ ንቀረብትኩም መሓዝትኩም ድዩ ክተካፍልዎን ትኽእሉ ኢኹም ማለት እዩ። እዚ ሓሳብ እዚ፣ ኣብ ዝሓተታኹም እዋን ኣፍልጦ ክህልወካ ዝበለጸ ነገር እዩ እሞ፣ ካብዚ ምኽሪ እዚ ኣዚኹም ከሲብኩም ክትኮኑ በዓልቲ ሙሉእ ተስፋ እየ። ከምኡ እውን እቶም ገለገለ ዘለና ሰባት እውን እዚ ኣያና ወዲ ጀበሊ ክብለና ከም ዝጸንሐ ምግናን ዘሎ ነገር እዩ። ግን ብኸምኡ ዝመጽእ ዓወት ኣብ ሓዳር የለን እሞ እቲ ትሓልፎ መገዲ ኮላይ ንዓኻ ንመጻኢ ዝጸሉ እዩ። ነታ ጓል ጥራይ ዘይኮነ ምትላል ኮላይ ንነብስኻ ኢኻ ተታልል እሞ ካብ ከምዚ ነገራት እልል ኢልና እቲ ሓቀኛ መንነትና እንዳገለጽና ከምቲ ዘለናዮ ከም ነብስና ኮይና ንሰብ ክንቀርቦ ንምሕጸነኩም ማለት እዩ። ብሓፈሻ ከዓኒ ፍጡር ወዲ ሰብ ኮንካ ብሓቀኛ መገዲ ተጓዒዝካ ትኾርዕ እምበር ኣይትሓፍርን ኢኻ። ስለዚ ካብ ምትላልን ካብ ምግናንን ርሕቕ ኢልና ብሉጽ ሕብረተሰብ ንምፍጣር ናይ ኩላትና ሓላፍነት እዩ እሞ ሓላፍነትና ተሰኪምና ኣብ ብሉጽ ሕብረተሰብ ንምድላው ንምፍጣር ክንተግህ ከም ዘለና እየ ክሕብረኩም ዝፈቱ። ብሽም ኩላትና ኣብዚ ዘለና ኣባላት ህድሞና ነባሪት ዋላ ከማን ብሽም ኣያና ወዲ ጀበሊ፣ ወዲ ጀበሊ ኣዝየ እየ ደመስግነካ። የቐንየለይ። ብዘይ ቀልዓለም። ንሕና ከዓ እዚ ሕብረተሰብ ስለ ዝብጻሓና ናህና ስለ ዝኾነ ናቱ ጽቡቕ ስለ ንደሊ፣ ጀልገድገድ ዝበለ ሕብረተሰብ ስለ ዘይንደሊ ጥርኑፍ ዝኾነ ተኣማሚኑ ዝነብር ስቕ ኢልካ ሳይ ስለ ዘይኮነሲ ንሕና እውን ከም ሓላፍነት ስለ ንወስዶ ሰብ ጽቡቕ ክገብር እያ እታ ናህና መብዛሕትኡ ግዜ ምስ ነባሪት ህድሞና ዘራኽበና እታ ርእስቲ ናህናስ ንሳ ሰብሲ ክዕረ ኣለዎ፣ ሰብ ከም ሰብ ንሓዉ ሰብ ክኸብር ኣለዎ ብዝብል ምኽንያት ስለ ዝኾነ መጀመርያ ግዜ ኣብዚ ንዓና ኣሚንኩም ከም መኻሪ ጌርኩም ብምቕራብኩም ብሽመይን ብሽም ህድሞና ነባሪት ብጣዕሚ እየ ዘመስግን። የቐንየለይ። ክብረት ሃበልና፣ ደው በለልና፣ ነዊሕ ዕድመን ጥዕናን ኢና ንምነየልካ ኣብ ጉዕዞኻ። ኣዝየ ኸዓ ደመስግነካ ስለ ዝኹሉ ምኽሪ። ንዓኹም እውን ብሽም መደብና ናይ ወዲ ጀበልን ብሽም ህድሞና ነባሪትን ኣዝየ ደመስግነኩም። ከምዚ እንዳገበርና ድማ ኣብ ከክልተ ሰሙን ብኻልእ መደባት እውን ክንምለሰኩም ኢና። ክሳብ ሽዑ ግን ሰሰናዩ ሰላምን ጥዕናን ንዓኹም። ኣዝየ ደመስግነኩም። ኮመንት፣ ሼር፣ ሳብስክራይብ ከዓ ኣይትረስዑ። የቐንየለይ።